ግና እብል ኣለኹ ይብል ጳውሎስ፣ ወራሲ ብዘመን ቁልዕነቱ ኸሎ ጎይታ ኩሉ ክነሱ፣ ክሳዕ እቲ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ከምኡውን ንሕና ቆልዑ ኸሎና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ኸውጽኦም፣ ንሕና እውን ወልድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ቁጽሪ 6፣ ውሉድ ስለ ዝኾንኩም ከኣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ደጊም ብድሕሪ እዚ፣ ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ኣቦና፣ ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላሞም ድማ ዓቢ ክኸውን እዩ ዝበልካ። ብዛዕባ እስራኤል ድማ፣ ማና ካብ ኣፎም ኣየጉደልካን፣ ዘስተምህር ጽቡቕ መንፈስካ ኸኣ ሃብካዮም ከም ዝበልካ፣ ኣብዚ መወዳእታ ዘመን ዘለና ድማ ነዚ መንፈስ ቅዱስ ዝጸሓፎ ደብዳበ ንነፍሲ ወከፍና ክንርድኦን ክነስተውዕሎን ክንክእል፣ ምስትውዓልና ክኽፈት፣ መንፈስ ጥበብን መንፈስ ምግላጽን ኣብ መንጎና ክኸውን ብሽም ኢየሱስ ንጽሊ ኣሎና። ኩሉ ክብሪ ንዓኻ ይኹን። ኣሜን። ኮፍ በሉ ብሩኻት ቅዱሳን። እምበኣር ኣርእስተይ ወራሲ ኢኻ ዝብል እዩ። እንታይ ኢለ? ወራሲ ኢኻ። ኣነ ወራሲ እየ እስከ በሉ። ኣነ ወራሲ እየ። ኣሜን። እምበኣር ቁሩብ ባክግራውንድ፣ እንግሊሽ ተተዛረብኩ ይትሓዙለይ። ቁሩብ ባክግራውንድ ክህበኩም ብዛዕባ ምንታይ ይዛረብ ከም ዘሎ ሃዋርያ ጳውሎስ ኣብዚ። እምበኣር ጳውሎስ ንሰብ ገላትያ ደብዳበ ዝጽሕፍ ዘሎ ሓደ ከቢድ፣ ኣዝዩ ዝኸበደ ጸገምን ሓጢኣትን ኣብ ህይወቶም ስለ ዝነበረ እዩ። ናይ ሞራል ውድቀት ኣይኮነን፣ ወይ ናይ ዝሙት ጸገም ኣይኮነን ከም ናይ ሰብ ቆሮንቶስ፣ ወይ ድማ ካልእ ዝዓይነቱ ባእስን ክርክራት እውን ኣይኮነን። ግናኸ ኣተኩሮኦም ኣብቲ እተሰቕለ ክርስቶስ ዝነበረስ፣ ሕጂ ኣተኩሮኦም ግን ናብ ካልእ ገይሮም፣ ናብ ምህሮ ሰብን ወረግ ደሓር እውን ኣጋንንቲ ዓይነት ዝዓይነቱ ስለ ዝሸሞም እዩ እቲ ዘረብኡ ማለት እዩ። ብኽልተ መንገዲ እዩ ሰብ ናብ መንግስቲ ኣምላኽ ዝኣቱ፣ ፖቴንሻል እዩ። ብኽልተ፣ ወይ ሕጊ ሙሴ እናፈጸመ፣ ወይ ድማ ብጸጋ ጎይታና የሱስ ክርስቶስ። እታ ሕጊ ሙሴ ግን ክፍጽማ ዝኸኣለ የልቦን። እቲ ጸሓፊኣ ሙሴ ከማን ኣይከኣለን። ስለዚ ኣይከኣልን እዩ ማለት እዩ። እምበኣር እዞም ሰባት እዚኦም ብጸጋ ድሒኖም ናብ ጎይታ መጺኦም ብናጻ ብኸምኡ ናጽነት ረኺቦም እኳ እንተኾኑ፣ ገለ ዘስድዑን ዘስሕቱን ሰባት መጺኦም ግን እንታይ ኢሎሞም? ኣይፋሉ፣ ብእምነት እኳ ድሒንኩም ክነስኹም፣ ግና ድማ ኸኣ ግብሪ ክትውስኹሉ ኣለኩም ዝብል ዘረባ መጺኡ ማለት እዩ። ስለዚ እምበኣር ይብሎም ኢለኩም እኮ፣ ወይ ብእምነት ኢኻ እትጸድቕ ወይ ብግብርኻ ኢኻ እትጸድቕ። ብግብሪ ግን ዝጸደቐ ሰብ የልቦን። ጳውሎስ ኢልዎም፣ ሓዲኡ ምረጹ። ወይ ብግብሪ ክንጸድቕ ኢና በሉ፣ ኣብ ኩነኔ ክትወድቁ ኢኹም፣ ብእምነት ከኣ በሉ፣ ሰማይ ክትኣትዉ ኢኹም እዩ ዝብሎም ዘሎ ማለት እዩ። እምበኣር ሓድሽ ኪዳን ጉዳዩ ናይ ውርሻ ጉዳይ፣ እቲ ጉዳይ ብምሉእ ባዕሉ እቲ ብሉይ ኪዳን፣ እታ ኪዳን ሓንጽጹላ እሞ፣ ሓድሽ ኪዳን ማለት እንታይ ማለት መስለኩም? ውዕል ማለት እዩ፣ ወይ ድማ ናይ ኑዛዜ ሰነድ ማለት እዩ። ባዕሉ ብሉይ ኪዳን ይኹን ሓድሽ ኪዳን። ስለዚ ብሉይ ኪዳን ኑዛዜ እዮም ወይ ተጸሓፈሎም፣ ኣምላኽ ዝጸሓፈሎም ብምሉኡ ኣብ ውዕል ተፈራሪሞም ማለት እዩ። እስራኤል ምስ ኣምላኽ ውዕል ተፈራሪመ። ነቲ ባሕሪ ክሳገርዎ እንከለዉ እስራኤል ናብ ሙሴ ተጠምቁ ክብል ኣብ ቀዳማይ ቆሮንቶስ ምዕራፍ 10 ተዛሪቡ ኣሎ። ሓቀይ ደ? ሓቀይ እንዴ? ተዛሪቡ ኣሎ። ያ። ናብ ሙሴ ተጠምቁ ዝብል ዘሎ ናብቲ ሙሴ ዝህቦ ሕጊ ንዕኡ ክንሰምሮ ኢና ኢሎም ምስ እግዚኣብሔር መብጽዓ ኣትዮም ማለት እዩ ኣብ ብሉይ ኪዳን። ኣብ ሓድሽ ኪዳን ግና እቲ ዕዙዝ ጎይታና ሓሙስ ምሸት ክህቦም ከሎ፣ መግቢ ክህቦም ከሎ፣ እዚ ናይ ሓድሽ ኪዳን ደመይ ኢሉ ይህቦም ማለት እዩ። ሓድሽ ኪዳን ተራዲና፣ ሓድሽ ኪዳን እዩ ማለት እዩ። እምበኣር እዚ ሓድሽ ኪዳን እዚ ንዓይን ንዓኻትኩምን ዝተዋህበ ኪዳን፣ ኣምላኽ በዚ ናይ ሎሚ ኣዘራርባ ዝፈረመሉ ኪዳን እዩ። ኣምላኽ ባዕሉ፣ ጎይታና ባዕሉ ተፈጸመ ኢሉ ዝወድኣሉ ኪዳን እዩ ማለት እዩ። እዚ ናይ ሓድሽ ኪዳን። እምበኣር ሰብ ኣብ ዘበን ሓድሽ ኪዳን እናነበረ ከሎ ነቲ ዝተሓተ፣ ካብኡ ዝገደደ ኸዓ ዝፈረሰ ናይ ብሉይ ኪዳን ናብራ ክነብር እንከሎ ሃጺጹን ጠፊኡን ኣሎ ማለት እዩ። የለን። ስለዚ ገሊኦም ሕጋጋት ከብዕሉ፣ ገሊኦም መዓልታት ከብዕሉ፣ ቀዳም ዶ ገለ ከብዕሉ፣ ገሊኦም ንመላእኽቲ ክሰግዱ ኣብ ሃጠው ቀጠዋት እዮም ማለት እዩ። እቲ ዝዓበየ ሓጢኣት ኣነ ንስኻትኩምን ኣብ ምድሪ ክንገብሮ ንኽእል ሓጢኣት ሎሚ ኣብዚ እዋን እዚ ነቲ መስቀል ዝተበጀወልና ወይ ድማ ብመስቀል ዝተበጀወና የሱስ ክርስቶስ ነቲ ስራሕ ሸለል ኢልና ናትና ናይ ገዛእ ርእስና ክንገብር ከለና it's a blasphemy፣ ከም ጸርፊ እዩ ማለት እዩ። እንታይ? ዋላ ሓንቲ መንቅብ ዘይብሉ ጽኑዕ ቅኑዕ፣ ኣይትውስኸሉ ኣይትንክየሉ። ኣብ ሰለስቲኡ ዓለማት የሱስ ክርስቶስ ጎይታና ጎይታ ኮይኑ፣ ኣብ ሰለስቲኡ ዓለማት ናባይ ጠምቱ ኩሉ፣ ኣብ ላዕሊ ጎይታ ኮይኑ፣ ኣብ ምድሪ ጎይታ ኮይኑ፣ ኣብ ትሕቲ ምድሪ ድማ ጎይታ ኮይኑ። ከምዚ ገሌና ክንምስክር ከለና ንገሊኦም ታዊኽኩም የሱስ ጎይታ እዩ ኢሉ ክትብሎም ክትምስክሩሎም ኮይ ተባሂሉ። ኣታ ብኡ ይጅመርኒ እዩ ከሰይ ጌርካዮ። ጎይታ ከም ዝኾነ ግን ከመይ ኢሉ ይኾነ ግን ክትነግሮ ኣለካ። ከመይ ኢሉ ኢየሱስ ዝነበረስ ጎይታ ከዓ ወሲኹላ? እቲ ብሩኽ ጎይታናስ ከመይ ገይሩ እዩ? ጎይታ ክትበሃል እኮ ገለ ዝሰራሕካዮ ስራሕ ኣሎ። ስኢሉ ይጥቅዓልካ። ገለ ዝገበርካዮ ግብሪ ስለ ዘሎ ሕጂ የሱስ ዝነበረ ጎይታ የሱስ ተባሂሉ ኣሎ። ፊልጵ 2 ሓቀይ። እቲ ዝዓበየን እቲ ዝዓዘዘን ሽም ድማ ተዋህቦ ኢሉና ኣሎ ንጎይታና። ስለዚ ድማ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ሰለስቲኡ ዓለማት ጎይታና ጎይታ ኮይኑ ኣሎ፣ ኣዛዚ ኮይኑ ኣሎ ማለት እዩ። ኣራይ ጎይታ ማለት ኣዛዚ፣ ዕዙዝ፣ ገባሪ፣ ፈጣሪ፣ ሰራሒ፣ መራሒ፣ ድላዩ ዝገብር፣ ኣብ ልዕሊ ኩሉ ዝረኣሰ ማለት እዩ። ኣሜን። ሃሌሉያ። ኣሜን። Praise God. እምበኣር ናብ ሰማይ ንደይብ። ናብ ሰማይ ዝደየበ ጎይታና ደሙ ሒዙ እምበኣር ጎይታና ናብ ሰማይ ደይቡ። ናብ ሰማይ ምስ ደየበ ኣቦ ስቕ ኢሉ ኣይኮነን ጎይትነት ሂብዎ። ደሙ ተፈትሹ፣ ደሙ ተራእዩ፣ ብጣዕሚ ብኩሎም መላእኽትን ብኣምላኽን ምስ ተፈተሸ ወላ ሓንቲ መንቅበ ኣልቦ ኮይኑ ተረኺቡ። ምንም ዘይብሉ፣ ሓጢኣት ዘይብሉ፣ እንተ ብሕልና፣ እንተ ብግብሪ፣ እንተ ብሓሳብ፣ እንተ ብዘይምግባር ምንም ነገር ጉድለት ከም ዘይብሉ ምስ ተራእየ ኣብ ሰማይ እንታይ ኮይኑ? ጎይታ ኮይኑ። ኣሜን። ኣሜን። እታ ማሕተም ከዓ ክፈትሓ ክኢሉ ሓቀይ እንዲ። ኣሜን። Praise. ብቑዕ ኢኻ ኢሎም። Yes. ብቕዓቱ ኣብ ሰማይ ኣመስኪሩ። ስለዚ ድማ ኣብ ሰማይ ብጀካ እግዚኣብሔር ኣቦን መንፈስ ቅዱስን ኩሎም ፍጥረታት፣ ኩሎም ፍጥረታት ንየሱስ ክርስቶስ ስለ ሰዓሪነቱ የመስግንዎ ኣለዉ። ኣርባዕተ እንስሳ፣ 24 ሽማግለ፣ እቶም እጹባት ዝኾኑ ካልእ ፍጥረታት፣ በዓል ሱራፌልን ኪሩቤልን ካልኦትን መላእኽቲ ንሕና ዘይንፈልጦም ኩሎም ፍግም ይብሉሉ ኣለዉ። ኣሜን። ካብ ዙፋውንቶም ሓፍ ኢሎም ዘውድታቶም እናደርበዩ ንስኻ ብቑዕ ኢኻ ብልዎ ኣለዉ። ንምንታይ? ሰዓሪ ኮይኑ ስለ ዝተረኽበ ኣብ ሰማይ። ኣሜን። ኣብ ምድሪ ኸዓ፣ ኣብ ምድሪ ድማ ጎይታና የሱስ ክርስቶስ ጎይታ እዩ። ንምንታይ እዩ ጎይታ ኮይኑ? እቲ ንነፍሲ ወከፍ ሰብ ካብ ኣዳም ጀሚርካ ዘጥቅዐ ሓይሊ ሓጢኣትን መርገምን ብምሉኡ ኣብ ምድሪ እናዓየ ኣብ ህይወቱ ግን ክዓዪ ኣይከኣለን። Yes. ኣምላኽ ድማ መጀመርያ ሕጊ ሕልና ሂቡ። ነቲ ሕጊ ሕልና ከማን ብምሉኡ ካብ ሀ ክሳዕ ፐ ፈጺሙ ብዘይመንቅፍ ይቕጽል። ከኣ ሕጊ ሙሴ ከኣ ሂቡ እግዚኣብሔር። ንሕጊ ሙሴ ድማ 432 ኣከባቢ ዝኸውን ሕጊ ብምሉኡ ካብ ሀ ክሳዕ ፐ ከኣ ፍጹም ፈጺሙ። ዝገርም ነገር እዩ። ስለዚ ድማ ብዓቢ ትብዓት እንታይ ኢሉ? ካባኻትኩም ብሓጢኣት ዝኸሰኒ ኣሎ ዶ ኢሉ። ወላ ሓንቲ። ኩላ ጸጥ ኢላ። ክኽሰስ ኣይተኻእለን ጎይታ። እንተ ብግብሩ እንተ ብሓሳቡ ሰባት ፈጺሞም ሓንቲ መንቅፍ ክረኽቡሉ ይከኣሉ። እቶም ከሰስቱ ከማን እቲ ዓርቢ ምሸት፣ ዓርቢ ንግሆ ዝዛረብዎ ዝነበሩ ዝክረኩም። ወላ ሓንቲ ግን ክራኸብ ኣይከኣለን። ክስታቶም ብምሉኡ ፋልሶ ኮይኑ ተረኺቡ። ምንም ሓጢኣት ዘይብሉ ኮይኑ። ስለዚ ኣብ ምድሪ ድማ ነዚ ኩሉ ብምፍጻሙ፣ ንትእዛዝ ኣቦኡ ብምፍጻሙ ጎይታ ኮይኑ። ካልኣይ፣ ኣብ ምድሪ ዝተዓወተሉ ምኽንያት ድማ ዲያብሎስ ንነፍሲ ወከፍ ካብ ሄዋን ንዝመጸ ዘርኢ ዘበለ ብምሉኡ ስዒሩ ነይሩ። ንኹሉ ስዒሩ ነይሩ ኣብ ምድሪ። ትፈልጡ ኢኹም። ሕጊ ስለ ዘፍረስና ኩሉ ሰብ ተሳዒሩ እዩ ነይሩ። ጎይታናን መድሓናን የሱስ ክርስቶስ ግና ናብ በረኻ ምስ ከደ፣ መንፈስ ቅዱስ ድማ ምስ ተመልአ፣ 40 መዓልቲ ምስ ጾመ፣ ነቲ ዝመጾ ፈተናታት ብምሉኡ ብምስዓሩ ድማ ኣብዚ እውን ጎይታ ኮይኑ። ኣብርሃም ተፈቲኑ ወዲቑ እዩ። ንሰበይቱ ሸይጥዋ እዩ፣ ሓቀይ። ይስሓቅ እውን ከምኡ። ያዕቆብ ግደፎ፣ ዳዊት ግደፎ፣ ነፍሲ ወከፍ ኣብ ብሉይ ኪዳን ዘሎ ብምሉኦም። እዚ ግና ንዲያብሎስ ስዒርዎ። ሃሌሉያ። ስለዚ ድማ ኣብ ምድሪ ድማ ጎይታ ኮይኑ። ሃሌሉያ። ሳልሳይ፣ ጎይታና እምበኣር ምስ ሞተ ድማ ነፍሱ ናብ ሲኦል ከይዳ። ሲኦል እምበኣር ኣብ ክልተ እዩ ዝኽፈል፣ ላዕላይ ሲኦልን ታሕታይ ሲኦልን። ክልቲኡ፣ ኣብ ብሉይ ኪዳን ሰባት ምስ ሞቱ ቀልጢፎም ብኡን ንብኡን ናብ ኣቦ ኣይኣትዉን እዮም ነይሮም። ንምንታይ እንተበልኩምኒ፣ ዝሕዞም ሓይሊ ነይሩ። ልክዕ ከምዚ ሕጊ ስሕበት፣ ግራቪቲ ነይሩ። እሱ ድማ ዲያብሎስ ይበሃል። ኣብቲ ሓጢኣት ኣብ ዘለዎ ዲያብሎስ ናይ ምግዛእ ሓላፍነት ኣሎ፣ ሓይሊ እውን ኣሎ። ሓጢኣት ኣብ ዘለዎ ኩሉ፣ ሓጢኣት ኣብ ዘለዎ ብምሉኡ ጸልማት ኣሎ ማለት እንድዩ። ኣብ ነፍሲ ወከፍ እምበኣር መሰል ነይርዎ እዩ ዲያብሎስ። ኣምላኽ ኣብ ጽድቅን ኣብ ብርሃንን ክገዝእ፣ ዲያብሎስ ድማ ኣብ ጸልማትን ኣብ ሓጢኣትን ክገዝእ መሰሎም። እዚ ክልቲኡ ይተሓዋወስን። እምበኣር ናብ ምድሪ፣ ናብ ሲኦል ምስ ከደ ጎይታና፣ ኣብኡ ምስ ወረደ፣ ሕጂ እውን ከምቲ ኣብ ሰማይ ተፈተሾ፣ ተፈቲሹ፣ ወላ ሓንቲ ሓጢኣት ኣይተረኽቦን። ስለዚ ድማ ይብል ጴጥሮስ ክዛረብ ከሎ ኣብ ካልኣይ ምዕራፍ፣ መዓልቲ ጴንጤቆስተ፣ ሞት ኣጽኒዑ ክሕዞ ስለ ዘይከኣለ እዩ። ሞት ኣጽኒዑ ክሕዞ ኣይከኣለን። ንምንታይ እንተበልኩምኒ፣ ሓጢኣት ስለ ዘይብሉ፣ መንቅብ ስለ ዘይብሉ፣ ኣብኡ ነቶም ኣቦታትና ኣትሪፍዎም ነይሩ ማለት እዩ። ንብዘሎ ዘመን ኣብ ፍርሃት እዮም ዝነብሩ ነይሮም። ነዚኣ ኣፍ ደገ እዚኣ መን ይኸፍተልና እሞ ናብ ኣቦ መዓስ ንኸይድ እዩ እቲ ሕቶ ናይ ነፍሲ ወከፎም ማለት እዩ። ስለዚ ይጽበዩ ኣለዉ። ሕጂ ግና እቲ ልዑል ጎይታና ናብኡ፣ ናብዚ ሲኦል ዝበሃል ቦታ ከይዱ፣ መርሖ ሞትን መርሖ ሲኦልን ኣሎኒ ኢሉ። ቀደም ግን ምስ ዲያብሎስ ነይሩ፣ ከይትርስዑ። መርሖ ሞትን መርሖ ሲኦልን ኣዳም ኣረኪሱና፣ ብሰንኪ ኣዳም ማለት እዩ። ኣብ መን ኮይነን? ዲያብሎስ ሒዝወን ከምዚኣ ገይሩ። ስለዚ ኣብኡ ምስ ኣተኻ ስግጥ፣ ኣብኡ ምስ ኣተኻ ስግጥ ኣብለካ ነይሩ ብሉይ ኪዳን። እንኳዕ ብሉይ ኪዳን ኣይተፈጠርና። ኣሜን ዶ? በኣል ሰውረና። ስማ በሉ መንፈስ ቅዱስ። ላይካ ደቂ ኣንስትዮ ዕልል በላ። ኣሁን ዝምልከት ኣብኡ የትርፎም ነይሩ። ሕጂ ግና ጎይታና ዋላ ሓንቲ ሓጢኣት ስለ ዘይብሉ ኣብ ማእከል ጸላእቱ ገዚኡ ማለት እዩ። ክሕዝዎ ስለ ዘይከኣሉ ድማ ንሕልቅነትን ስልጣናትን ናይ ጸልማት ገዛእቲ ዓለማትን ብምልኦም ኣጽዋሮም ገፊፉ ብግልጺ ኣስተሓፊሩ። ሃሌሉያ። ንዲያብሎስ ድማ ርእሱ ዝጨፍለቐሉ ቦታ ድማ ንሱ እዩ። ነቲ መሰሉ፣ ነቲ መፋትሒ ድማ መንጢልዎ። ድሕሪ ሕጂ እምበኣር እቲ ላዕላይ ሲኦል ባዶ እዩ። ንምንታይ? ጎይታና ሒዝዎም ናብ ሰማይ ደይቡ እዩ። ምርኮ ሒዙ ናብ ሰማይ ደይቡ እዩ ጎይታና የሱስ ክርስቶስ። ናብ ሰማይ ደይብ። ክብሪ ንኣምላኽ ይኹን። ኣሜን። ናበይ ናበይ ዝበልኩ ክሳዕ ሕጂ ግርም እዩ፣ ካብ ገላትያ ናበይ ዝኸድኩ። ብዝኾነ ግን ከረዳእኩም ስለ ዝደለኹ እንድዩ። እምበኣር ነዚ ውርሻታቱ እዚ እምበኣር ከውርሰና ይደሊ እግዚኣብሔር። ነዚ ጎይታና ዝተዓወተሉ። እቲ ለባም ክርስትያን መቸም መንግስቲ ኣምላኽ ናይ ጎራሓት መንግስቲ ይኮነት። ወዲ ሰብ ፌቨር ክግበረሉ ኣይደልን። ወዲ ሰብ ብናፃ ህያብ ኣይደልን። በቃ ክኸፍል ኣለዎ። ግን ገለስ ክኸፍል። ንምንታይ እዩ ዝኸፍል? መታን ከይውነን ማለት እዩ። እምበኣር ኣብርሃም ሕጂ ክምካሕ ኣይክእልን ኢልዎ ጳውሎስ። ንምንታይ? ብእምነት ብጸጋ ስለ ዝደሓነ። ኣብ ሰማይ ምስ ከድና ነፍሲ ወከፍና እምበኣር ወላ ሓደ ትምክሕቲ ክምካሕ ኣይክእልን። ዘይንምክሓሉ ምኽንያት ንምንታይ እዩ? ነፍሲ ወከፍና ብእምነት ደኣ እምበር ብናይ ገዛእ ርእስና ጽድቂ ናብ ሰማይ ስለ ዘይኣቶና። እምበኣር ናብዚ ውርሻ ክምለስ። ኣምላኽ የሱስ ክርስቶስ ነዚ ኣብ ሰለስቲኡ ዓለማት ዝተዓወቶ ዓወታት ብምሉኡ ንሕና ክንወርሶ እዩ ዝደሊ። ሃሌሉያ። ኣሜን። ሕጂ እንተ ትሞቱ ንስኹም እቶም ዝወለድኩም ሎም ምሸት እግዚኣብሔር ኣይግበሮ። እንተ ትሞቱ መታን ኮንፈረንስና ከይቋረጽ እባ ንዓኹም ክንቀብር እዚ ክስረዝ እዩ እምበር ናብ ሰማይ ኢኹም ትኸዱ። ስምዑኒ እምበኣር ንውሉድካ እዩ ኩሉ። እቲ ናትካ ንብረት ይሃልኻ ኣይሃልኻ፣ ዋላ ሰኣንኻ ትኹን ሓንቲ ሰኣን እውን ትኹን ናይ ወድኻ። ኣምላኽ እምበኣር ሃብቲ ርስቲ ክብሩ ኣብ ቅዱሳን እንታይ ከም ዝኾነ መን ትኸፍልጦም ይብል። እወ፣ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እንታይ ከም ዝኾነ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ዝስመ ስምን ዘበለ ምስ ኣርኣሶ ነቲ ሕልፊ ዘለዎ ዓቢ ሓይሊ ኣብ ክርስቶስ ዝገበሮ ግብሪ ንስኻትኩም ክትፈልጥዎ እጽልየልኩም ኣለኹ እዩ። ዓቢ ዘረባ እዩ። ውርሻ። ወራሲ እስከ በሉ። ክብረት ይሃበለይ፣ ክብረት ይሃበለይ፣ ክብረት ይሃበለይ። ወራሲ እስከ በሉ። እንታይ ይባል? እስከ ዓው በሉ። እሺ፣ እንደገና እስከ ዓው በሉ። ኣሜን። ወራሲ ኢኻ። መቸም እታ መንግስትና ናይ ሆሞሎጊያ መንግስቲ እያ። ሆሞሎጊያ ማለት፣ ሆሞ ማለት ሓደ ማለት እዩ። ሆሞሴክሹዋል ምሽ ሓደ ዓይነት ማለት እዩ። ሆሞሎጊያ፣ ሎጊያ ማለት ድማ ቃል ማለት እዩ። እቲ ኣምላኽ ዝብሎ፣ እቲ ሎጎስ ዝብሎስ እስኻ ክትብሎ ኣለካ ማለት እዩ። ሕራይ ዶ? እቲ ኣምላኽ ዝብሎ ብዛዕባኻስ እስኻ ኸዓ ደጊምካ ክትብሎ ኣለካ ማለት እዩ። ሓፂሩ። ሆሞሎጊያ። እምበኣር ኢሉ ቁፅሪ 1፣ ወራሲ፣ ወራሲ፣ ኣነ ወራሲ እስከ በሉ። ጽቡቕ። እምበኣር እቲ ወራሲ ይብላ ኣሎ። ወራሲ እኳ ክነሱ ግናኸ ቆልዓ ስለ ዝኾነ ኣብ ትሕቲ ሰብ ሕድርን መገብትን እዩ ዝነብር ኢሉ። ሕጂ እቲ ወድኹም ወይ እታ ጓልኩም ክሳዕ ደቂ 16፣ 17 ዓመት ዝኾኑ ዋላ ቢልዮን ገንዘብ ይሃልኹም ክወርሱ ኣይክእሉን። ዘይክእሉሉ ምኽንያት ቆልዑ ስለ ዝኾኑ እዩ፣ ምስትውዓል ስለ ዘይብሎም እዩ ማለት እዩ። ከጥፍእዎ እዮም። ቼክ እንዳፀሓፉ ብክልተ ለይቲ ባዶ ክገብሩ እዮም እታ ካዝና ናይ ባንክ ንኩሉ ሰብ እንዳፀሓፉ። ቆልዑ እንዲ ንኣሽቱ እዮም። እምበኣር ንሕና ብላ ኣሎ ጳውሎስ፣ ፖቴንሻል ንሕና ወረስቲ ኢና። ፖቴንሻል ዝከረኩም ፊዚክስ ሓቀ ኢለ ፖቴንሻል ፓወር ዝከሩ ፖቴንሻል ንሕና ወረስቲ ኢና። ግን ኣውቶማቲክ ኣይኮነን ይብላ ኣሎ ጳውሎስ። ንምንታይ? ንምንታይ ዶ ናይ ቁልዕነት ነገር ክሳዕ እናሓድግ እንታይ ኢና ማለት እዩ? ገና ኣብ ትሕቲ ሰብ ሕግን መገብትን ደኣ እምበር ብቕዓት ስለ ዘይረኸብና ኣምላኽ ነቲ ብክርስቶስ ዝተዓደገልና ጸጋታት ብኡ ንብኡን ከም ንቡርን ኣብ ኢድና ኣይቐብለናን። ኣጥፋኢና እውን ክኸውን ስለ ዝኽእል። ራይዶ እምበኣር እቲ ውርሻ እንታይ እዩ ንብል ዘለና? ብሓፂሩ ኣብ ክልተ ንኸፍሎ። እቲ ውርሻ ነው። ኣብዚ ምድሪ ከለና እንወርሶም፣ ኣብ ሰማይ እንወርሶም። እንታይ ኢለ? እስኪ በድሕሪ ዘለኹም እንታይ ኢለ? እስኪ እዛ ጓለይ ድገምያ፣ ጂንስ ጌርክ ዘለኺ። ኣብዚ ምድሪ ከለና ንወርሶ ኣሎ፣ ናብ ሰማይ ምስ ደየብና ድማ ንወርሶ ኣሎ። ክልቲኡ ግን ክትሓዋወሶ ኣይትኽእልን ኢኻ። ራይዶ? ኣብዚ ምድሪ እዚ ከለና እንወርሶ ኣብ ሰማይ ክትወርሶ ኣይትኽእልን ኢኻ። ንኣብነት ኣብ ሰማይ ዘየድልየካ ብዙሕ ነገር ኣሎ። ውሕስነት ኣየድልየካን። ሓቀይ? ኣጆኻ ዝብለካ ኣየድልየካን። መላእኽቲ ክሕልውኻ ኣየድልየካን። ሕልው ኢኻ፣ ዕቁብ ኢኻ። ኣየድልየካን። ኣብ ምድሪ ከለኻ ግን ዘድልዩኻ ነገራት ኣለዉ፣ ከም ወራሲ ኣምላኽ። እምበኣር እቲ ዝመረረ ጸላኢ ንሓደ ወራሲ መንፈሳዊ መሃይምነት እዩ። እቲ ዝመረረ ጸላኢ ንሓደ ወራሲ መንፈሳዊ መሃይምነት እዩ። መንፈሳዊ መሃይምነት እንድሕር ደኣ ኣሎ ኮይኑ፣ ሃብታምን ፈሳስን ከሎ ኣቦኻ፣ ንስኻ ግና ቁርባዕባዕ ዝበለ ናብራ ክትነብር ይከኣል። ተረዲእኩም? ይከኣል እዩ። ንኣብነት ቅድሚ ኣቦና ማርቲን ሉተር ቅድሚ 500 ዓመት ማለት እዩ ዝመጽእ፣ ንመጽሓፍ ቅዱስ ድማ ክገልጾ ክሳዕ ዝጅምር፣ ህዝቢ ብምሉኡ ኣብ ኣውሮጳ ዝነበረ ንኣምላኽ ንኽረኽቦ ዘይገብሮ ጻዕሪ የለን። ገለ እዋናት ዓጻጽምቲ ናይቶም ቀደም ዝሞቱ ቅዱሳን ናይ በዓል ሳን ፍራንቸስኮ ገለ ዓጻጽምቲ እንድሕር ደኣ ረኺቡ፣ ነቲ ዓጽሚ ብኽንደይ ኣሽሓት ዶላራት ገዚኡ ነዚኣ ብምሓዝ ናብ ሰማይ ክኣቱ እየ ዝብል ተስፋ ነይሩ። It's a big business። ገሊኡ ድማ ብምጻም፣ ባዕሉ ማርቲን ሉተር ይብል፣ ካብ ምጽዋመይ ዝተላዕለሲ ካብቲ ዝበልዓሉ መዓልቲ ዘይበልዓሉ መዓልቲ ይበዝሕ እዩ። ሓጢኣት ብዝገበረ ቁጽሪ ናብ ገዝኡ ኣትዩ ብኹርማጅ ገይሩ ንርእሱ ይቐጽዓ ነይሩ፣ ክሳዕ ደም ቲፍቲፍ ዝብሎ ማለት እዩ። ኣብ መሬት እዩ ዝድቅስ፣ ወንጮ እዩ ዝኽደን። ናብቲ ናቱ ኣበ ነፍሲ ንብሎ ናብኡ እናኸደ ድማ ኣብ መዓልቲ 20 30 ግዜ እዩ ዝኸይድ ናብቲ ቀሺ ማለት እዩ። እንታይ ጌርካ ብሎ፣ ሎሚ ከምዚ ሓሲበ፣ ብዛዕባ ሓንቲ ጓል ሓሲበ ዶ፣ ከምዚ መጺኡ ዶ፣ ሎሚ ከምዚ ገይረ፣ ኖ፣ እቲ ሰብኣይ በቃ ይደክም ነይሩ፣ እቲ ኑዛዜ እዩ ዝሰምዕ ማለት እዩ፣ የድክሞ ነይሩ። እንታይ ንምርካብ እዩ? ጽድቂ ኣምላኽ ንምርካብ እዩ። እቲ ጽድቂ ብናጻ ሳላ ጎይታና ዝገበሮ ግብሪ ብናጻ ተዋሂቡ ከሎ፣ ህዝቢ ኣውሮጳ፣ ህዝብናን ኩሉ ህዝቢ ዓለም ጠፊኡ ህልም ኢሉ ነይሩ። መንፈሳዊ መሃይምነት፣ መንፈሳዊ መሃይምነት፣ መንፈሳዊ መሃይምነት እምበኣር ዑረት እዩ ዝሰደልካ፣ ዑረት እዩ ዝሰደልካ። ሎም ሎም እኳ እቶም ዕዉራት ሕሹ ካባና ኣብቲ ናትና BBC እኳ ኣለውና ሓደ ብሩኽ ሓውና ዓይነ ስውር ሞሜት መሰለ ተምሃራይ ኣብቲ ኮሌጅ እዩ። ብዝኾነ ዕውር ሕጂ ሓንቲ ዕምባባ ኣምፂኻ፣ እዛ ዕምባባ ክፅብቕ ተትሪያ፣ ሕብራ ከምዚ እዩ፣ ገሊኣ ከምዚ እዩ ተትብሎ፣ ክርድኦ ክእል ድዩ? እኽእል ዶ ኣይክእልን? ኣይኽእልን። ዕውር። ከተማ ርእዮ፣ ዋላ ገዛውቲ ርእዮ፣ ምንም ክርድኦ ኣይክእልን እዩ ንሱ። መንፈሳዊ ዑረት እዩ። መንፈሳዊ ዑረት ገይሩ ዝደፍን እምበር ዲያብሎስ እዩ ንዓለም። ቀዳማይ ዲያብሎስ ተጻራፋይ ተባሂሉ ኣሎ። እንታይ ተባሂሉ ኣሎ? ተጻራፋይ። ተጻራፋይ ማለት እቲ ዲያብሎስ ዝብል ቃል ባዕሉ ካብኡ ዝመጸ እዩ። ብግሪክ ከዛረበኩም፣ ዲያቦሎ፣ ዲያቦሎ ማለት ንሰብ ምጥቃን ማለት እዩ። ንሰብ ምጥቃን ተረዲእኩም ማለት ትግርኛ፣ ጠቐነ ምግባር ማለት እዩ። ኣምላኽ ዘይኮኖ ከምኡ ጌርካ ምጥቃን ማለት እዩ። ከምዚ ብኣውሮፓ ሕጂ ዝግበር፣ ተዳ መሬት ምንቅጥቃጥ መፂኡ፣ እግዚኣብሔር ፍቕሪ እንተ ደኣ ኮይኑ ደኣ እብሉ ሽወደናውያን። ሓቀይ ድዩ? እንግሊዝ ኣይኮኑን ከምኡ እዮም። ወይ ድማ መሬት እንድሕር ጥሒላ ወይ ቆልዑ ተሞይቶም፣ እግዚኣብሔር ከምዚ እንተ ደኣ ኮይኑ ዶም ጠቐነ እዩ፣ እዚ ናይ ዲያብሎስ እዩ ማለት እዩ። እምበኣር እዚ ጠቐነ እዚ ዋላ ክርስትያን ምስ ኮንካ ቀልጢፉ ኣይለዓልን እዩ ካባኻ። ኣይለዓልን እዩ። እንታይ ይብል ጳውሎስ እምበኣር? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ኢሉ ኣሎ። እንታይ ማለት እዩ? ዳግም ምስ ተወለድና መንፈስና እዩ ሓድሽ ፍጥረት ዝኸውን እምበር እዚ እምሮ እዚ ከም ቀደም እዩ። ከም ቀደም እዩ፣ ከም ቀደም እዩ ዝሓስብ። ብዛዕባ ኣምላኽ፣ ብዛዕባ ሰብ፣ ብዛዕባ ገዛእ ርእሱ። ማለት እንታይ ኢሉ? ነቲ ትኹል ቃል እናሰማዕኩምሲ ነቲ ንነፍስኹም ከድሕና ዝከኣላ ትኹል ቃል ዝብል ኢሉ ዶ ያዕቆብ ሓቀ? ከምኡ ዶ ኢሉ ሓቀ? ግርም፣ መንፈስካ ድሒን እዩ፣ ነፍስኻ ግን እናደሓነት እያ ትኸይድ። ሓደ ክፋል ናይ ነፍስኻ ድማ ኣእምሮ እዩ። ኣእምሮ እዩ። ስለዚ እቲ ኣእምሮና ኩሉ እዋን ክሕደስ ኣለዎ። ብመጽሓፍ ቅዱስ ክሕደስ ኣለዎ። ዑረት ናይ ዲያብሎስ እምበኣር ብዙሕ ዝዓይነቱ እኳ ክነሱ፣ ንሃይማኖት ግን ኣጸቢቑ ይጥቀመሉ። ሃይማኖት እንታይ ዝገብረካ? ኣምላኽ ርሑቕ፣ እስኻ ድማ ኣብዚ፣ ኣምላኽ ዓቢ፣ እስኻ ድማ ንእሽተይ፣ ኣምላኽ ጻድቕ፣ እስኻ ግና ምንም ከም ዘይብልካ ገይሩ ናይ ምርታዕ ሓይሊ ኣለዎ ሃይማኖት። እዚ ሓያል ነገር እዩ። እምበኣር እግዚኣብሔር ጎይታና የሱስ ክርስቶስ ምስ መጸ ንመላእኽቱ ሳላ ሞቱን ትንሳኤኡን መላእኽቱ ነቶም ንምድሓን ክወርሱ ዘለዎም ንዓና ንውሉድ ኣገልገልቲ ክኸውን ንመላእኽቱ ሂቡና። ከምኡ ዝብል ኣሎ ሓቂ ዕብራውያን? ከምኡ ኢሉ ኣሎ። ነቶም ዝወርሱ ንዓይ ንዓኻትኩም ንዓና ንንወርስ ህዝቢ ሲ እንታይ ተዋሂቡና? እቶም መላእኽቲ ከገልግሉና ተዋሂቦም። ወዲ ሰብ ግን ተገምጢሉ ሕጂ እንታይ ይገብር ኣሎ? እንታይ ይገብር ኣሎ? እንታይ ይገብር ኣሎ? ንዓቶም ይሰግደሎም። ግልባጥ። እምበኣረይ እዚ ክውቃዕ ኣሎ። እዚ መንፈሳዊ ዑረት ካብ ህይወትና ክውቃዕ ኣሎ። ኣቦ ከለና ከም ዘኽታማት፣ ሃብታማት ክንስና ከም ድኻታት፣ እግዚኣብሔር ዘኽበረና ክንስና ንርእስና ከም ሕሱራት እንተ ደኣ ንሪኣ ኮይንና ምንም ከማይ ኢልና ክንመውት ኢና። ብክርስቶስ ፍቁር ከም ዝኾነ ዝተረድአ ሰብ ኣዝዩ ሓያል ሰብ እዩ። ንክርስቶስ ፍቅር ኣይኮንኩን ኢለ፣ ብክርስቶስ ግና ፍቁር ከም ዝኾነ ዝተረድኦ፣ ኣብዚ ውሽጡ ብዕምቀት ዝተረድኦ ሰብ ኣዝዩ ኣዝዩ ሓደ ንሰይጣን ሓደገኛ እዩ። ሃሌሉያ። ኣሜን። እዚኣ ከይንርዳእካ እዩ ዲያብሎስ ኩሉ ግዜ ዝቃለሰና። እዚኣ ከይንርዳእካ እዩ ናብ ገዛእ ርእስና ዘጠምተና። እዚኣ ከይንርዳእ ጥራሕ እዩ ከዓ ናብቲ ናይ ቀደም ሓጢኣትና እናኣዘከረ ከርተት ዘብለና። እምበኣርሲ ነቶም ብክርስቶስ የሱስ ዘለዉ ንሳቶም ኩነኔ የብሎምን ኢሉ። ሃሌሉያ። ኣሜን። ሕጂ እቲ ናትና ሳይኮሎጂ ወይ ስነ ሓሳብ ከምቲ ቀደም ዝነበረና ሃይማኖት እዩ ክሳብ ሕጂ ዘሎ። ገሌና በቃ ኣብ ከምኡ ኢና ንነብር። እቲ ኣምላኽ ንመንፈሱ ሂቡ ንክርስቶስ መዋርስቱ ንኣምላኽ ድማ ወራሲኡ ገይሩና ክነሱ ገና ኣብ ርሑቕ እዩ ዘሎ። ንኣምላኽ በቃ ከምዚ፣ ኣምላኽ ብክርስቶስ ተሓጒሱ እኮ እዩ። ትፈልጡ ዲኹም? እንታይ ትብለኹም? ተሓጒሱ እዩ እስከ በሉ። ተሓጒሱ። ተሓጒሱ እዩ። ሕጂ ክርስቶስ የሱስ ጎይታና ቅድሚ ካብ ማርያም ምውላዱ እውን ኣምላኽ እዩ። ገርሞ። እዚ ኩሉ ዝገበሮ ግብሪ ግን ንዓይን ንዓኻትኩም ብምውካል እዩ ገይርዎ ማለት እዩ። ሃሌሉያ። ይርዳእኩም ዘሎ እዚ ትምህርተይ? Yes. እዋ። ወይስ ቡን ገለ ክነምጻሉ? ይርዳእኩም ኣሎ? እዋ። ኣብዚኣ ምሕዳርና እያ። ኣዙዳ። ወራሲ፣ እምበኣር እቲ ወራሲ ኣዒንቱ እንድሕር ደኣ ዘይተኸፍተ ጸገም እዩ። ኣዒንቲ ልብኹም ተኸፊቱ፣ ተስፋ ጽውዑ እንታይ ከም ዝኾነ፣ ሃብቲ ርስቲ ክብሩ ድማ እንታይ ከም ዝኾነ ክትፈልጡ እጽሊ ኣለኹ። ኣምላኽ እንታይ ክበኩም? መንፈስ ምግላጽን መንፈስ ጥበብን ምእንቲ ክበኩም እሞ ኢሉ። እቲ መንፈስ ምግላጽን መንፈስ ጥበብን ምስ ተዋህበካ፣ ምስ ተዋህበኪ፣ ኣዒንትኻ ይበርህ። እንታይ ምስ ተዋህበካ? ምግላጽን ምስ ተዋህበካ። እቲ መንፈስ ቅዱስ እምበኣር ናብ ውሽጥኻ ክሰርጽ ምስ ጀመረ፣ ሕጂ እቲ መንፈስ እንታይ ዝገብሮ? ንዓይንትኻ ባዕ የብሎ፣ ይኸፍቶ። ደንጊኻ እታ ኣቦይ ይብል ዘሎ ብሓጺሩ። ስለዚ ውርሻ ይሃበኒ ኢሉ። ንሱ ኸዓ ሂብዎ። ምስ ሃቡ ትፈልጡ ኢኹም፣ ምስ ኣመንዝራታት ዶ ዓቢዱ፣ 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 ዓቢዱ። እዘን 10 ሚልዮን እዮም ዝኾና ኣጥፊኦም፣ ኣጥፊእዎም። ምውዳእ ትፈልጡ ኢኹም፣ ምስተን ሓሰማታት ክበልዕ ሃረር ክሳዕ ዝብል ኮይኑ ማለት እዩ። ኣብቲ ውሽጢ ገዛ ግን ካልእ ዝጠፍአ ሰብ ከኣ ኣሎ። እቲ ደገ እዩ ጠፊኡ፣ እዚ ግን ኣብ ውሽጢ ከሎ እዩ ጠፊኡ። ሰውረና። ኣብ ውሽጢ ቸርች ክትጠፍእ ትኽእል ኢኻ። ኣብ ቸርች ከለኻ ዘለኻ ግን ብዛዕባ ኣምላኽ ዘለካ ረዲእነት፣ እንግሊሽ ክጥቀም፣ ዲስቶርትድ፣ ዲስቶርትድ እዩ። በቃ ንጹር ስእሊ ብዛዕባ ኣምላኽ የብልካ። የብልካ። ስለዚ ካብ ቸርች ትድንጉ፣ ምጽላይ ይህከየካ፣ በቃ ንኣምላኽ ኣይትደልዮን፣ መጽሓፍ ቅዱስ ካብ ምንባብ ዕሽሽ ትብል ገለ። ንምንታይ መሲልኩም? ዲስቶርትድ ኢሜጅ እዩ ዘሎ። ብፍቕሪ ኣምላኽ ልብኻ ኣይነድድን ዘሎ። ሕጂ እቲ ኣቦኡ ሙሉእ 24 ሰዓት እቲ ወዱ ልቡ ወሲድሉ እዩ፣ ነቲ ኣቦኡ ምስክናይ። በቃ ንዑ ክጽበ፣ ክጽበ፣ ክጽበ ሓደ መዓልቲ መጺኡ ኣሎ። ምስ መጸ ትፈልጡ ኢኹም፣ ዛንታ ሓቒፉ፣ ስዒሙ፣ ናብ ገዝኡ ኣምጺእዎ። በቃ ሽዑ መዓልቲ ስብሕቲ ላም ዲያ ሓቀይ ትተሓረድ ተባሂሉ፣ ወይኒ ይምጻእ ተባሂሉ፣ ጎረቤት ህዝቢ ኩሉ ተኣኪቡ፣ ሽዑ ባንድ ምጽኦም፣ ጓይላ ኮይኑ፣ ጓይላ ትብላ፣ ኣይጠዋዊዋ ጴንጤ። ጓይላ ኮይኑ፣ መጺኻለይ ዶ ክበሃል ኣለዎ ተባሃለ። እቲ ዓቢ ወዲ ኣብ ርሑቕ እዩ ነይሩ። እሱ እንታይ ኣስርሑ? ስራሕ ጥራሕ እዩ ዝርድኦ። ስማዕ፣ ውሉድ ኢኻ እምበር ሰራሕተኛ ኣይኮንካን ኣብ መንግስቲ ኣምላኽ። ኣሜን። እዚ ክርድኣካ ኣለዎ መጀመርታ። ኣሜን። ኣገልግሎት ኣይተቐድም። ውሉድ ኢኻ መጀመርታ። ኣሜን። መጀመርያስ ውሉድ ኣምላኽ ኢኻ። ኣሜን። ደስ ስለ ዝበለካ ኢኻ ተገልግል እምበረይ፣ ንኣምላኽ ደስ ክትብሎ ኣይኮንካን ተገልግል። ኣይተገላብጦ እቲ ነገር። ኣሜን። ስለ ዘገልገልካስ ኣምላኽ ውሉደይ ክብለካ? ሙዝራ ሕጊ እንድዩ። ደስ ስለ ዝበለካ ውሉድ ስለ ዝኾንካ ግን ተገልግሎ ኣለኻ። ዓቢ ፍልልይ ኣለዎ ብሩኻት። ክልቲኡ ዓቢ ፍልልይ ኣለዎ። ብዝኾነ ኣብ ስራሕ እዩ ውዒሉ፣ ኣብቲ ገዝኦምሲ ድም፣ ድም፣ ድም ሙዚቃን ክራርን ገለመለን። እንታይ ድያ ኣብ ገዛና እንታይ ትኾን ዘላ ኢሉ። ኢሉን ሓውኻ ተመሊሱ። ኣቦኻ ብጣዕሚ ደስ ኢልዎ ዘሎ። ካብ ዲፕረሽን ተናጊፉ። በቃ ብሓጎስ ነዚ ገዛ ዝገብሮ ዘሎ ካልእ ነገር። በቃ ከም ጽሉል ተሰሪሑ ኣቦኻ ገለመለ ኢሉ። ብጣዕሚ ምስያ ኢሉ ኩርምት ኢሉ ምስክና። ኦሆ፣ ዝገርም እኮ። መን እዩ ጠፊኡ? ናይቲ ኣነስ ናይቲ ቀዳማይ ምሓሸኒ። ብዝወፀሉ ዕዋላ በቃ እንታይ ደኣ። ከምዚኣ ኩርምት ኢሉ ሲ ገፈፍ እናበለስ ምእታው ኣበይ ዝብል ሓቂ። ምእታው ኣበይ። ዋ፣ ሽዑ ኣቦኡ መፂኡ ማለት፣ እንታይ ኮንካ ዝወደይ ኢልዎ። ኢሎ፣ ኣነ ኢሎ፣ ክንድዚ ዓመት ኣገልጊለካሲ፣ ሓንቲ መዓልቲ ከማን ማሕሲ ኣይሓረድካለይ ኢሉ። ማሕሲ እያ ቁም ነገር ኮይና። ወደይ ኢሎ፣ ኩሉ ናተይ ዘበለ ናትካ ዶ ኣይኮነን? ኣሜን። እዚኣ ግን ስሒትዋ፣ ዘሕዝን ሰብ እዩ። እዚኣ ስሒትዋ ነይሩ። ኩሉ እቲ ናይ ኣቦኡ ሃብትስ ናቱ እዩ ነይሩ። ግን ኣብቲ ገዛ ከም ውሉድ ዘይኮነስ ከም ባርያ እዩ ዝነብር ነይሩ። እዚ ድማ እዩ ዘርእየና እቲ ጥፍኣት። ሃይማኖት ዘጥፍኣካ ጥፍኣት ብሩኻት። ብክርስቶስ የሱስ ኣዒንትና እንድሕር ደኣ ዘይተኸፊቱ ኣምላኽ ንዓና ጓና እዩ። ደጊም ድሕሪ ሕጂ ንስኻትኩም ኣጋይሽን እንታይን፣ እንታይን፣ እንታይን ኣይኮንኩምን። ንስኹም ግና ደቂ ዓዶም እንታይ? ንቅዱሳን ስድራ ቤቱ ድማ ንኣምላኽ ኢኹም ክብል መጽሓፍ ቅዱስ ይነግረና። እዚ ዝጽሕፎ ዘሎ ጳውሎስ ንዓኻ፣ ንዓይ፣ ንዓኻትኩም ብዙሕ ሪቮሉሽነሪ ኣይኮነን ዘሎ። ኣብቲ ዘበን እቲ ግን ሓደ ኣይሁዳውን ሓደ ካባናን ዓሌት ኣህዛብን ብሓንሳእ ኢኹም ናብ ሰማይ ትኣትዉ ክበሃሉ፣ ክትወርሱ ክበሃል ከሎ ጽላለን ዕብዳንን እዩ። ንምንታይ? ኣይሁዳዊ ንእስራኤል ኣበርቲዑ ይጸልኦ። ኣይሁዳዊ ባን ኣህዛብ። እቲ ኸኣ ከምኡ። እሶም ንዓና እንታይ ይብሉና? ከልቢ ይብሉና። ንሕና ኸኣ ንዕኦም ከኣ ካልእ ጸርፊ ኣሎ፣ ናይ ብዕልግና ጸርፊ ኣሎ። እናተጸራረፍካ ኢኻ ትነብር። ጳውሎስ ክዛረብ ከሎ ግን እንታይ እዩ? ንስኻ ክልቴኹም ብሓንሳእ ኣብ ሰማይ ናይ ምእታው መሰል ተዋሂቡኩም ኣሎ። ሃሌሉያ። ኣሜን። ኢየሱስ ይባረኽ። ኣሜን። ኢየሱስ ይባረኽ። ኣሜን። ተመስገን ስለ ጳውሎስ። ብፍላይ እተን ደቂ ኣንስትዮ እስከ እልል በላ። እንታይ ሙሴ ኮኒንክን እዩ። ብሉይ ኪዳን ሽንኳይ ማዕረና ክትኮና ቤተ መቕደስ እውን ክትኣትዋ ኣይፍቀደክን። እተን ናይ ወርሒ ነገር ኣለኻ እሞ ግደፍዎ ኸዓ። እንታይ ነገር እዩ? ቴንክ ዩ ጳውሎስ እስከ በላ። ዋ፣ በል እምበር። መዘምራን በሊ። እ? ኣይ ራሞራ። ካብ ኩሉ ስኽን ይኽን። እስራኤል ከድና ካብ ዳን ክሳዕ ብኤርሸባዕ እታ ሃገር በቃ ርኢና ክትፅብቕ ዓዲ በቃ። ሓቂ እዩ ፀባን መዓርን ክብላ። ኩሉ ርኢና በቃ። መቸም ብሩኻት እስራኤል ከይከድኩም ኮይትሞቱ ሕራይ እስራኤል ክከዱ ኣለኩም። ብፍላይ መፅሓፍ ቅዱስ ካ ዘይትፈልጥ ተኾንካ ይትረፍካ። ኣብ ፌስቡክ ጌርካ ሞኽ ክተብለና ኢኻ። ኩሉ ኣብ ኣታ ክንደይ ቁም ነገር ሓልፈካ ኣሎ። ኣብ ፌስቡክ። ንስኹም ደቂ ኣንስትዮ። ከመይ ምስጢር እኳ ብድሕሪ ዘሎ ከይርእሲ። ካብ ዳን ክሳዕ ብኤርሸባዕ ማለት ዳን ሰሜን። ኮሉ ኢልና በቃ ርኢና፣ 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 ርኢና ኢየሩሳሌም በፂሕና። ሽዑ እታ ኣፍ ደገ እታ መቕደስ ትፈልጥዋ ኢኹም፣ መስጊድ እዩ ተሰሪሕዋ ዘሎ። እታ ሓንቲ መንደቕ ግን the Wailing Wall ትበሃል። ማለት እዚኣ እታ ሄሮዶስ ዝሰርሓ መቕደስ ሓንቲ ክፋላ እያ። ቲቶስ ዘየፍረሳ ማለት እዩ። ጀነራል ቲቶስ ዝበሃል ኣብ 70 ዓመተ ምህረት። እዚ ኩሉ ዝነግረኩም ዘለኹ እንተ ደኣ ባይብል ስኩል ኣቲኹም ኩሉ ክትፈልጥዎ ኢኹም። ሕራይ ካበይ ይምፅዎ ከይትብሉ ኣብኡ ኢና ንምህረኩም። እምበኣር ሕጂ ሽዑ ኣብኡ ወረቐት እቡ ከዓ ደብዳቤ ትፅሕፈሉ ንኣምላኽ ማለት እዩ። ተእትዎ ኣብቲ መንደቕ ትሽኩዕ ማለት እዩ። ጸሎትካ ትገብር፣ ገለ ትገብር ኢኻ ማለት እዩ። ድሓር ግን እዘን ኣዋልድና በዚ ዝነበራስ ናብዚ ትሓልፋን ኢኹም ኢሉ ኣባናስ ከልኪሉን። ሽዑ ኢሉ ነቲ ኣይሁዳዊ ስማዕ እዚን ካምሳና ኢሉ። No women here። ደቂ ኣንስትዮ ኣብዚ ይፍቀደኒ። ንምንታይ ኢሉ? ከርክስኦ ስለ ዝኽእላ ነቲ መንደቕ ኢሉ ማለት እዩ። ስለዚ ንሰንዮ፣ ንሕና ግን ቀሪብና፣ ሰጊድና፣ ደብዳቤና ሂብና፣ ተባሪኽና መፂና። ሓድሽ ኪዳን በላ ደቂ ኣንስትዮ። ሓድሽ ኪዳን በላ። ብፍላይ ንዓይ ትብፅሓኒ እያ። ኣራይ ዶ? ተረዳዲና? እዋ። ስለዚ ኣበይ ዝነበርኩ? ኦ፣ ኣነ ኖ፣ ኣይኮንኩን። ከረዲ እንደ ዝኽእል ዝብል ነይረ። መንፈሳዊ ዑረት እምበኣር ውሉድ ኣምላኽ ከሎኻ ከምዚ እዩ ዘግብረካ። ኣብ ባርነት የንብረካ። ኣብ መንፈስ ኩነኔ ትነብር። ውሽጥኻ እቲ ንበዓል ጳውሎስ ዝነበሮም ሓጎስ ንውሽጥና መብዛሕትና ኣይስምዓናን እዩ። ከም ታሪኽ ቅድሚ 10 ዓመት ዝስምዓና ዝነበረ ስምዒት ነውሪ እምበር፣ ኣብ መመዓልቱ ህይወት ኣምላኽ ብኣና ኣይሓልፍን ዘሎ። ሓደ ካብቲ ምኽንያቱ ክኸውን ዝኽእል እምበኣር መንፈሳዊ ዑረት ገጢሙና ኣሎ። ኣምልኾ ጣዖት ማለት እኮ ካልእ ኣይኮነን። ኣምልኾ ጣዖት ማለት እኮ ኣብዚ ክስታይ ሰሪሕካ ፍግም ምባል ጥራሕ እኮ ኣይኮነን። ኣምልኾ ጣዖት ማለት ንኣምላኽ ዘይናቱ ሂብካዮ ክተምልኾ ከለኻ ማለት እዩ። ዘይኮነ ኣምላኽ ከምኡ ክነሱስ፣ እስኻ ግን ከምኡ መሲሉካ ክትሰግድ ከለኻ እዩ። ንኣምላኽ ኣይፈለጥክን። ንኣምላኽ ኣይፈለጥክን። እምበኣር እቲ መንፈስ እምበኣር ንሕና ንኣምላኽ ንወርሶ፣ ምስ ክርስቶስ ድማ CO፣ ምስኡ ማለት እዩ። ርዳእኩም ዘሎ ድማ መዋርስቱ ኢና። እቲ ንሱ ዝወርሶ ክርስቶስ የሱስ ጎይታና፣ ንሕና ድማ ንወርሶ ማለት እዩ። ኣሜን በሉ እምበር። ኣሜን። መን እዩ እቲ ዘውርስ እንተ ኢልኩም ከዓ፣ እቲ መንፈስ። ንኣቦ ንወርስ፣ ምስ ክርስቶስ ንወርስ፣ ብመንፈስ ቅዱስ ድማ ንወርስ። ኣሜን። ሃሌሉያ። ኣሜን። ሃሌሉያ። ኣሜን። እቲ መንፈስ እምበኣር ናብ ምድሪ መጀመርያ እዋን ናብ ጎይታ ዝመጻኹምላ መዓልቲ፣ እታ መዓልቲ እቲኣ ዳግም ዝተወለድኩምላ መዓልቲ ማለት እዩ። ምስ ተወለድኩም ቅድሚ ቅድሚ ሕጂ ጸሊኽሞ ዘይትፈልጡ ጸሎት ክጽልዩ ጀሚርኩም ኣለኹም። እሳ ድማ ንኣምላኽ ከም ፈጣሪ፣ ከም ገባሪ፣ ከም ጎይታ ጥራሕ ዘይኮነስ ሕጂ ኣቦይ ትብል ጸሎት ኢኹም። ንመጀመርያ ግዜ ምሳይ ኣለኹም? ኢዛህምራዊ ይበሃል። ኢዛህምራዊ ማለት ብህልውና ኣምላኽ እዚኣ ኤቴይስት ማለት እዩ። ኣብ ሓበሻ ኤቴይስት ዝበሃል ኩሉ ንኣምላኽ ወይ ኮቶሊክ እዩ ወይ ኣስላማይ እዩ ወይ ኦርቶዶክስ እዩ ወይ ገለስ ሃይማኖት ኣለዎ። ህዝብና ኣረሜን ኣይኮኑን ከምዞም ኣውሮጳውያን። ኣምላኽ ከም ዘሎ ዝፈልጥ እዩ። ሕጂ ግን ንኣምላኽ ግን ኣምላኽ ጥራሕ ዘይኮነስ እንታይ ካ ኮይኑ ኣሎ? ኣቦ ኮይኑካ። ሃሌሉያ። ስለዚ ኣባ ኣቦ ዝብል መንፈስ ወዱ እምበር መንፈስ ባርነት ንፍርሃት ኣይተቐበልናን እዩ። ክልተ መንፈስ ኣሎ እምበር ኣብዚ ዓለም እዚ፣ ዋላ ውሽጢ ቸርች ይዓይ፣ ክልተ መንፈስ ይዓይ። እቲ ሓደ መንፈስ ባርነት እዩ። ናይ ባርያ መንፈስ ማለት ናብ ኣጋር ተመልከቱ። ባርያ እያ፣ ሓቂ። ካብ ግብፂ እያ መፅያ፣ ግብፃዊት እያ። እምባ ባርያ ማለት ኣብ ቤት መሰል ዘይብሉ ሰብ እዩ። ባርያ ማለት ኣቕሓ ናይቲ ጎይቱ እዩ፣ ክሸጦን ክልውጦን ዝኽእል። ስለዚ ባርያ ኣብ ገዛ ክነብር ከሎ ኩሉ እዋን ብዓቢ ጥንቃቐ እዩ ዝነብር፣ ብዓቢ ፍርሃት እዩ ዝነብር፣ ብዓቢ ስክፍታን ምዩቕታን እዩ ዝነብር። ነዚ ዝገብረሉ ምኽንያት ድማ እቲ ጎይትኡ ደስ እንድሕር ዘይልዎ ክቐትሎ ስለ ዝኽእል፣ ክሰጎ፣ ባርያ ክገብሮ ወይ ድማ ኣብ ዕዳጋ ክሸጦ ስለ ዝኽእል፣ ኩሉ እዋን ገጽ ጎይትኡ ከምዚ እናረኣየ እዩ ዝነብር። ኣብ ውሽጡ ሓሚሙ ከሎ ከም ዘይሓመመ፣ ጉህዩ ከሎ ከም ዘይጓሃየ፣ ኩሉ ሳዕ በቃ ከመይ ኣሎ እቲ ጎይታይ እናበለ ገጽ እቲ ሰብኣይ፣ ገጽ እቲ ጎይትኡ እናረኣየ እዩ ዝነብር። ኣይነበር እዩ ዝመንጭ። ኣይነበር እዩ እስከ በሉ። ኣይነበር። ሕጂ ከምኡ ብንእሽትኡ እዞም ኣብ ኣውሮጳ ዘለና ከምኡ መንፈስ ኣለና። ሽወደን ጸዓዱ፣ ንሕና ግን ጸለምቲ ብምዃንና ኩሉ እዋን ከምቲ ኣብ ዓድና ዘለና ትብዓት ኣብዚ የብልና። ሓቂ ተዛሪብካ መንገዲ ባቡር ደቅስ እዩ። ሓቂ ይዛረብ። ከምኡ እዩ። ኩሉ እዋን ዓድኻ ከም ዘይኮነ ሽወደናውያን ብቆርበቶም የረድኡኻ። ዋላ ከይተዛረቡ ሓቂ ብቆርበቶም እናረኣ፣ ኣታካ እዚኣ ዓዲ ኣይኮነትን እናበልካ ኢኻ ትነብር። ስለዚ ትብዓትካ ኩሉ ግዜ ትብዓት የብልካን። ልክዕ ኣስመራ ኣብቲ ኤርፖርት ምስ ኣተኻ ንመጀመርያ ግዜ ዘንግዕ እንግዕ ደዓ ክረባይ ሸጠል ዓለበጣ ይፍታሕ። ናጽነት ይረክብ ንመጀመርያ ግዜ። እጃ ናይ ኤርትራ ክኣቱ ስለ ዘይክእል ኣዲስ ኣበባ እዩ ዝኸይድ። ልክዕ ኣዲስ ኣበባ ምስ ኣተኹ ኣብቲ ኤርፖርት፣ ኣይ ዓደይን እኳ እዩ፣ ግን ጸለምቲ ከማይ ስለ ዝኾኑ፣ ስለ ደቂ ባህልና እውን ስለ ዝመሳሰል፣ ትብዓት ይውስኽ በቃ። ቋንቋኦም ከዓ ስለ ዝኽእሎ ብጣዕሚ ትብዓት ኣለ። ነቲ መሬት ክረግጾ ከለኹ ከማን ጽቡቕ ገይረ ዝረግጾ፣ ክዛረብ ከለኹ ከምኡ በቃ ለፍላፍ ይወፀኒ። ንምንታይ? መንፈስ ባርያ ይብለይ። ኣብዚ ግን ትፈልጡ ኢኹም ከመይ ምዃኑ። ወላ ሓንቲ ኣነ ሽወደናውያን ክፉኣት እዮም ኣይበልኩን ኣነ። ወይ ድማ ይጭኩኑና እዮም፣ ከመይ እግዚኣብሔር ከማን ባረኮም። ግን ከምኡ በቃ ኣብቲ ስነ ኣእምሮ ከምኡ ኣለካ። ኣብቲ ስነ ኣእምሮ ሓራ ዘይኮናሉ ነገር ኣሎ። ካብዚ ክንወፅእ ኣለና መቸም። ንጥሕሶ ኣለና። እንታይ ሃገርና እዩ ዝብል። ግን እቲ ሓቂ ንሱ እዩ ማለት እዩ። እምበኣር መንፈስ ባርነት እንታይ እዩ ዝወስደልካ? Your confidence፣ ትብዓትካ ይወስዶ። ትብዓተይ ይወስዶ እስከ በሉ። ትብዓትካ ይወስዶ። ኣብ ኣምላኽ ዘሎካ ትብዓት ይውሰደካ። ናብ እግዚኣብሔር ክትቀርብ ትብዓት የድልየካ። ስልካ ኮንካ ትመጽእ። እንተ ደኣ ደሙ ብቕዓት ከም ዝህበካ እንተ ደኣ ኣብዚ ረሲዕካ፣ ኩሉ ግዜ ንዓኻ እናተመልከትካ ናብቲ ዙፋን ስለ ትቐርብ፣ ገና ከይቀረብካ ከለኻ ህደም ህደም እዩ ዝመጸካ። ህደም ህደም እዩ ዝመጸካ። ደሙ ብቕዓት ኣለዎ። ደሙ ብቕዓት ዝህበካ። ደሙ ብቕዓት ዝህበካ። ታሪኽ የዘክረካ። ተዳ ትመሪኡ ክኾኑ ከዓ ትማሊ ንሰብኣይኪ ዝበልክዮ ከዓ የዘክረኪ። ንስኻ እውን ከምኡ። እንታይ ኢኻ ትኸውን? መቸም ቃልሲ እዩ። እቶም ጸሎት ንጸልስ ትጽልዩስ ትፈልጥዎም። እታ ናይ መጀመርያ 5 ደቂቕ እኮ ቃልሲ፣ ቃልሲ እኮ። ኣጋንንቲ ካበይ መጺኦም ዘይበሃል ካብ ሲኦል ሽዑ እዮም ዝፍነዉ መስለኒ። ኣብዚ ኣእምሮኻ መጺኦም ካብኣ ክትስእ ጥራሕ እዩ ቃልሲ። ካብዚኣ ክትስእ። ወቴሌቪዥን ክትርኢ ከለኻ እኮ ካልእ ብዓይንኻን ኢልካ ክትርኢ ሕልፊ ፌስቡካ ሼር፣ እዘን ደቅና ኸዓ ሼር ክትገብራ ንኹሉ መሳኪን። ሼር፣ ሼር፣ ሼር እዩ ዘበን ሼር እዩ ዘሎ ሕጂ። ኣቲ በጃኺ ልምቅና ኸዓስ ኤርትራ በቃ ከምዚ ክኸውን ኢሎሞ ሼር፣ ሼር። ገሊኦም ከዓ ፃወትልክን መሳኪን። ወይ እዛ ኤርትራ እዚኣ። እሺ፣ ኮንፊደንስ ናትካ ይወስዶ። ትብዓት የብልካ። ትብዓት የብልካ። ኣብ ብሉይ ኪዳን ኩሉ እስራኤላዊ ክጽሊ እንከሎ፣ በዚኣ ገይረ ክርዳእኩም እዩ፣ በዛ ጁባይ ገይረ። ሓዘለይ እዚኣ መሬ። ሶኒ ስለ ትፍተኑ ኩላ እዩ ዝነግረኩም። ኦኬ። እምበኣር ኣብ ብሉይ ኪዳን ክጽሊ ከሎ እቲ ሰብ ከምዚ ኢሉ ይጽሊ ሰብኣይ። ሰበይቲ እኳ ኣሜን ኢሉኪ እዩ። ሰብኣይ ዳ ከምዚ ኢሉ ይጽሊ። ከምዚ ኢሉ ይጽሊ። ንምንታይ እዩ ከምኡ ኢሉ ዝጽሊ? ትብዓት የብሉ። ትብዓት የብሉ። ትብዓት ስለ ዘይብሉ ኩሉ እዋን ገጹ ምስ ከወለ እዩ። ኢሉ ግን ጳውሎስ፣ ንሕና ግና ብቕሉዕ ገጽ። ኣሜን። ብምንታይ? ብቕሉዕ ገጽ። ብኮንፊደንስ ማለት እዩ። ብቕሉዕ ገጽ ኣብ ቅድሚ እግዚኣብሔር ቀሪብና፣ እስኻ ብሩኽ ኢኻ ክንብሎ፣ ኣነ ድማ ወድኻ እየ ክንብሎ ብቕዓት ተዓዲልና ኢና ኢሉ። ተመስገን ስለ ደም፣ ተመስገን ስለ ዝመስዋዕቱ። ብቕዓት ሂቡና። ብቕዓት ሂቡና። ብሉይ ኪዳን እቲ ሊቀ ካህን ናብቲ ቅድስተ ቅዱሳን ምስ ኣተወ፣ ኣብዚ እግሩ ይብሉና ገሊኦም፣ ቃጭል ይኣስሩ ነይሮም እዮም። ገመድ ድማ ይእሰር ነይሩ። ቃጭልን ገመድን ዝእሰረሉ ዘሎ ምኽንያት፣ እታ ቃጭል ጠጠው እንድሕር ደኣ ኢላ፣ ሞይቱ ኣሎ፣ ወዲቑ ኣሎ ማለት እዩ። ጭል፣ ጭል፣ ጭል ክብል ኣሎ። ገመድ ከኣ ኣሎ። እቲ ገመድ ድማ ዝገብሩሉ ምኽንያት፣ እንተ ደኣ ወዲቑ ሞይቱ ብኡ፣ ንዕኡ ከውፅዎ ድማ ክኣትዉ ከለዉ፣ ንሶም እውን ከይቅዘፉ መታን ብገመድ ገይሮም ጎሲሶም እዮም ከውፅዎ ማለት እዩ። ገመድ ጎይታ ግን ናትና ንውሽጢ ተእትወና ኣለና። ትብዓት ኣሎና። ናብኡ ንምእታው ትብዓት ኣሎና። ንኣምላኽ ኣባ፣ ኣቦ ክንብሎ ትብዓት ኣሎና። ሓጢኣትና ከም ጁኽ እኳ እንተቐይሐ፣ ከም ጻዕዳ ግና ከጻዕድዎ እዩ። እግዚኣብሔር ነቲ ሓጢኣትና ጉሒፍዎን ኣልጊስዎን እዩ። ንሕና ጽድቂ ወዱ ዝተቐበልና ህዝቢ ኢና። ጽድቂ ጎይታናን መድሓንን የሱስ ክርስቶስ ዝተቐበልና ኢና። ትብዓት ኣለና። ክንዛረብ ንኽእል ኢና ማለት እዩ። ኣብ ሰማይ ንዛረብ፣ ኣብ ምድሪ ንዛረብ፣ ኣብ ትሕቲ ምድሪ ንዛረብ። ሃሌሉያ። ንዛረቦ እዩ። ትብዓትና እቲ ደም እዩ። ትብዓትና እቲ ደም እዩ፣ ብሩኻት። ትብዓትና እቲ ደም እዩ። በቲ ዝተቐደደ መጋረጃ ጌርና ንኣቱ ኢሉ። መጋረጃ ከልካሊ እዩ። መጋረጃ ኣብ መንጎኻን ኣብ መንጎ ኣምላኽን ዘሎ ከልካሊ። እቲ መጋረጃ ግን ይብለና መጽሓፍ ቅዱስ ካብ ላዕሊ ክሳብ ታሕቲ ተተረተረ። እንታይ ኮነ? ተተረተረ። ስለዚ ድማ ኣብ መንጎ ኣምላኽን ኣብ መንጎ ሰብን ድሕሪ ሕጂ ዝኽልክል ነገር የልቦን። እታ ቤት መቕደስ ኢካቦድ ኮይና ማለት እዩ። ካቦድ ማለት ክብሪ ማለት እዩ። ኢካቦድ ኮይና። ኣባና ግና ኣምላኽ ካቦድ ኮይኑ ኣትዩ ኣሎ። ክብሪ ኮይኑ ኣትዩ ኣሎ። ንሕና ቤት መቕደስ ህያው ኣምላኽ ኢና። ቤት መቕደስ ህያው ኣምላኽ ዝገበረና ኣምላኽ ስብሓት ይኹንና። ሃሌሉያ። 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 ኣብ 70 ዓመተ ምህረት እቶም ሮማውያን ጀነራል ቲቶስ ዝተባህለ ሓደ ጨካን ናቶም ጀነራል ዝነበረ፣ ድሕሪ ክንደይ ብዙሕ ውግእ፣ ምናልባሽ 2-3 ዓመት ወሲዱሎም ኣሎ፣ ንከተማ የሩሳሌም ሒዞማ። ምስ ሓዝዋ፣ ነቲ መቕደስ ዝኸበቡ ኣሽሓት ዝኾኑ ኣይሁድ ናብታ መቕደስ መታን ከይኣቱ ንርእሶም ይህቡ ነይሮም፣ ይስውኡ ነይሮም ማለት እዩ። እሱ ድማ ዘዝሓዞም ቆቆሊቡ መስቀል ገይሩ ንብዘላ የሩሳሌም ብመስቀላት መሊእዋ። ካብቲ መስቀል ምብዛሕ ዝተላዕለ ኣብ ከባቢ የሩሳሌም ኣግራብ ዝበሃል ተሪፉ፣ ምድረ በዳ ተለዊጡ ማለት እዩ። ንምንታይ? ብዙሓት ኣሽሓት። ኣሽሓት፣ ልዕሊ 10 20 ሽሕ ሰብ ተሰቒሉ እታ ከተማ ማለት እዩ። ሕጂ ገሪምዎ ቲቶስ፣ እዚኦም ሲሉ እዛ መቕደስ እንታይ ኣላ እዛ መቕደስ ኢሉ ተቓሊሱ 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 ሓዊ እንዲዶም ኣብ መጀመርያ ሓዊ ምስ ነደደት ትቃጸል ምስ ጀመረት እስከ እንታይ ኣሎ ኢሉ እስከ እቲ ውሽጢ ክኣቱ ኢሉ ነቲ ቀጽሪ ሓሊፉ ነቲ ቅዱሳን ሓሊፉ ኣብ ውሽጢ እቲ ቅድስተ ቅዱሳን ኣትዩ ኣብቲ ዘፍርህ ኣምላኽ ይሰፍረሉ ዝበሃል ቦታ ኣብኡ ኣትዩ። ሽዑ ብሻሽ ስለ ዝተሸፈነ ከምዚ ገይሩ ቀዲድዎ በቲ ሻሽ ተኸፈቶስ ባዶ። እዚኦምስ ኣምላኾም ዝገደፎም ኢሉ ማለት እዩ። ኣነ ዘይነግረካም ብሉ ቅድሚ 70 ዓመት ቅድሚ ክንደይ ዓመት ቅድሚ 30 ገለን ዓመት ግና ኢየሱስ እቲ ክብሪ ወፂ ወፂ ሳባና ኣትዩ መዓልቲ ጴንጤቆስተ። ሃሌሉያ። ቤት መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም? እዚ ክትዝክሮ ኣለካ ማለት ቤት መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም ኢሉ። እምበኣር ኣምላኽ ብመንፈስ ቅዱስ ኣብቲ ውሻጠ ናይ ልብና ኣብ መንፈስና መቕደሱ ገይሩ ኣሎ። ስብሓት ንዑ ይኹን። ስብሓት ንዑ ይኹን። ስብሓት ንዑ ይኹን። እዚ ድማ ናይ ዘለዓለም ዕላሙ እዩ እዚ ገይርዎ ዘሎ። ኣብ ዘመን ኣዳም እምበኣር ክትርእዩ እንከለኹም ኣምላኽ ኣጋምሸት ኣጋምሸት ከምዚ ሕጂ ክኸውን ከሎ ናብ ኣዳም መፂኡ ክልቲኦም ሕብረት ይገብሩ ነይሮም። ፌሎሺፕ ብእንግሊሽ ይገብሩ ነይሮም ክልቲኦም። ከመይ ውዒልካ ብሎ፣ ጽቡቕ ውዒለ፣ እዚ ሸጊርኒ፣ ከምዚ ነይሩ ይዕልሉ ክልቲኦም። ኣምላኽ ከዓ ይብሎ ነይሩ ክኸውን ኣይፈልጥን። ሎሚ ጁፒተር በፂሐ ነይረ፣ ማርስ ከምዚ ገበርኩ ገለ ብሎ ነይሩ ክኸውን፣ ወይ ምስ መላእኽቲ ከምዚ ገይረ ገለ ነይሩ ክኸውን ኣይፈልጥን። ግን ይዕልሉ ነይሮም ክልቲኦም ማለት እዩ። ግን ስቲል ኣምላኽ ኣብ ደገ እዩ። ሕራይ ዶ? ኣብ ምንታይ? ኣብ ደገ። ውሽጢ ከምዚ ናይ ሎሚ ኣይኮነን። ስለዚ ንኣዳም ብዙሕ ኣይተደንቆ ማለት እየ። ሽዑ ኪድ ድማ ቀስ ኢሉ ድማ መስዋእቲ ግበሩ እሞ ክመፀኩም ይብሎ። ኣብ 10 ዓመት፣ ኣብ 15 ዓመት ገለ እዩ ዝመፆም። ንኣብርሃም ንጎ ንጎ ዝመፆ ከይመስለካ። ሕጂ እውን ኣብ ደገ፣ ኣብ ደገ እዩ ዘሎ ኣምላኽ። ይመፅእ እሞ ገለ ጨረፍታ ይርእዮም። እግዚኣብሔር ቁሩብ ቅድስና ይርእዮም። ወይ ድማ መፍርሂ ኣምላኽ ከም ዝኾነ፣ ወይ ለውሃቱ፣ ወይ ምሕረቱ ይርእዮም። ግን ሙሉእ ስእሊ ይኮን። ኣብ ደገ ከዓ እዩ ዘሎ። ዘመን ሕጊ ድማ መፅዩ። ኣብ ሲና ድማ ተራእይዎም። እቶም ህዝቢ ግና ይትረፈና ኢሎም። በቃ እስኻ ተዛረበና፣ ንሕና ክንምውት ስለ ዝኾንና፣ ሙሴ እስኻ ተዛረበና ኢሎሞ። ሕጂ እውን ኣብ ደገ ኣብ መቕደስ እዩ ዘሎ። ናብኡ ክትከይድ ኣለካ። ኣብ ደገ ኢኻ እስኻ፣ እሱ ከዓ ኣብ ርሑቕ እዩ ዘሎ። ኣብ ሓድሽ ኪዳን ምስ መጻና ግና እቲ መጋረጃ ተቐዲዱስ ኣብ መዓልቲ ጴንጤቆስጤ እቲ መንፈስ ናብ ኣወዳትን ናብ ኣዋልድን ናብ ባሮትን ናብ ናእሽቱን ናብ ኣረግቶትን እንታይ ገበረ? ፈሰሰ። ፈሰሰ እስከ በሉ። ዋ! ናብ መንን ናብ መንን? ኣብዚ ኩሉ። ኣምላኽ እምበኣር ሕጂ እቲ ዘለኣለማዊ ምኽሩ እንታይ ነይሩ? ካብ ቀደሙ እውን ምስ ወዲ ሰብ ሕብረት ክገብር፣ ኣብዚ ውሽጡ ክኣቱ፣ ኣብዚ ውሽጡ ኣትዩ ምስ ወዲ ሰብ እቲ ዝጸንዐን እቲ ዝበለጸን ሕብረት ክገብር፣ እዚ ናይ እግዚኣብሔር ፍቓድ ገይርዎ ኸዓ። ክልቲኦም እስጢፋኖስ ይኹን እቲ ብሩኽ ጎይታና ይኹን ዝተኸሰሰሉ ክሲ ድማ እዚ ብዛዕባ ቤት መቕደስ ዝምልከት እዩ። እስጢፋኖስማ ቅጩ ነገራቸው ብሎ መሓሩ ቅጩ ነጊርዎም እዩ። ኣምላኽ ኢልዎም ብኢድ ሰብ ዝተሃንጸ ቤት ኣይነብርን ኢሉ መርድኦም ነጊሮም ንኣይሁድ ክጽለሉ ደልዮም ዓቢዶም ቸርቭላት ኮይኑ ሃይማኖት ከምኡ እዩ ዝገብረካ። ነቲ ህንጻ ያኢ እንታይ ማለት እዩ? ናይ እግዚኣብሔር ዕቤት ዘይተረድኡ ሰባት እዩ። ኣምላኽ ሲ ኣይ በቃ በቲ ህንጾም ክድነቕ። በዚ እቶም ደቀ መዛሙርቱ ቁሩብ መንፈሳዊ መሃይምነት ነይርዎም እዩ። ይብልዎ ንጎይታና ምዕራፍ 24 ንወንጌል ሉቃስ ዘይሓቂ ይብልዎ፣ "ረአዮማ እዚ ህንጻ።" ካልእ ሃለውለው ከይምህረኩም ቸክ ክትገብሩ ኣለኩም። ካበይ ዘምጽእ ዝምህረኩም ዘሎ? ኣነ ግና እብል ኣለኹ ይብል ጳውሎስ፣ ወራሲ ብዘመን ቁልዕነቱ ከሎ ጎይታ ኩሉ ክነሱ ክሳዕ እቲ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር ንሱን ባርያን በበይኑ የብሎምን። ከምኡውን ንሕና ቆልዑ ከሎና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውፅኦም፣ ንሕና እውን ወልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ቁጥሪ 6፣ ውሉድ ስለ ዝኾንኩም ከዓ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን፣ ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። ኣቦና ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላሞም ድማ ዓቢ ክኸውን እዩ ዝበልካ። ብዛዕባ እስራኤል ድማ ማና ካብ ኣፎም ኣየጉደልካን፣ ዘስተምህር ጽቡቕ መንፈስካ ከዓ ሃብካዮም ከም ዝበልካ። ኣብዚ መወዳእታ ዘመን ዘለና ድማ ነዚ መንፈስ ቅዱስ ዝጸሓፎ ደብዳቤ ንነፍሲ ወከፍና ክንርድኦን ክነስተውዕሎን ክንክእል ምስትውዓልና ክኽፈት፣ መንፈስ ጥበብን መንፈስ ምግላጽን ኣብ መንጎና ክኸውን ብሽም ኢየሱስ ንጽሊ ኣሎና። ኩሉ ክብሪ ንዓኻ ይኹን። ኣሜን። ኮፍ በሉ ብሩኻት ቅዱሳን። ባር ኣርእስተይ ወራሲ ኢኻ ዝብል እዩ። እንታይ ኢለ? ወራሲ ኢኻ። ኣነ ወራሲ እየ እስከ በሉ። ኣነ ወራሲ እየ። ኣነ ወራሲ እየ። ኣሜን። ኣሜን። እምበኣር ቁሩብ ባክግራውንድ እንግሊሽ ተዛረብኩ ይተሓዙለይ። ቁሩብ ባክግራውንድ ክበኩም ብዛዕባ ምንታይ ይዛረብ ከም ዘሎ ሃዋርያ ጳውሎስ ኣብዚ። እምበኣር ጳውሎስ ንሰብ ገላትያ ደብዳቤ ዝጽሕፍ ዘሎ ሓደ ከቢድ ኣዝዩ ዝኸበደ ጸገምን ሓጢኣትን ኣብ ህይወቶም ስለ ዝነበረ እዩ። ናይ ሞራል ውድቀት ኣይኮነን፣ ወይ ናይ ዝሙት ጸገም ኣይኮነን ከም ናይ ሰብ ቆሮንቶስ፣ ወይ ድማ ካልእ ዝዓይነቱ ባእስን ክርክራት እውን ኣይኮነን። ግናኸ ኣተኩሮኦም ኣብቲ እተሰቕለ ክርስቶስ ዝነበረስ፣ ሕጂ ኣተኩሮኦም ግን ናብ ካልእ ገይሮም ናብ ምህሮ ሰብን ወረግ ድሓሩ ናጋንንቲ ዓይነት ዝዓይነቱ ስለ ዝሸሞም እዩ ትዘረብኡ ማለት እዩ። ብክልተ መንገዲ እዩ ሰብ ናብ መንግስቲ ኣምላኽ ዝኣቱ ፖቴንሻል እዩ። ብክልተ፣ ወይ ሕጊ ሙሴ እናፈጸመ ወይ ድማ ብጸጋ ጎይታና የሱስ ክርስቶስ። እንታ ሕጊ ሙሴ ግን ክፍጽማ ዝኸኣለ የልቦም። እቲ ጸሓፊ ኣብ ሙሴ ኸመን ኣይከኣለን። ስለዚ ኣይከኣልን እዩ ማለት እዩ። እምበር እዞም ሰባት እዚኦም ብጸጋ ድሒኖም ናብ ጎይታ መጺኦም ብናጻ ብኸምኡ ናጽነት ረኺቦም እኳ እንተኾኑ፣ ገለ ዘስድዑን ዘስሕቱን ሰባት መጺኦም ግን እንታይ ኢሎሞም? ኣይፋሉ፣ ብእምነት እኳ ድሒንኩም ክነስኹም፣ ግና ድማ ኸዓ ግብሪ ክትውስኹሉ ኣለኩም። ህዝቢ እስራኤል ንጎ ንጎ ማና እናብልዖም፣ ማይ እውን እናስትዮም ከሎሲ ኣምላኽ ምን እዩ ትብሉ እኮ ይፈለጥዎም ወይ መገደይ ኣይፈለጥዎን እዩ፣ ንዓይ እውን ኣይፈለጡን እዩ። ዘገርም እዩ። ዘገርም እኮ እዩ። ፍልጠት እግዚኣብሔር። ኣምላኽ እምበኣር እንድሕር ዳ ወራሲ ክትከውን ኮንካ፣ መጀመርታ ጠባይ ናይቲ ትወርሶ ዘለኻ ሰብ ክትፈልጦ ግባእካ። እሱ ድማ ኣምላኽ። እግዚኣብሔር ይመስገን። ፍለጦ መጀመርያ እግዚኣብሔር። ከመይ ጌርካ ትፈልጦ? መንፈስ ቅዱስ ለምን። እታ ጸሎት ናይ ኤፌሶን ጸልየ። መንፈስ ምግላጽን መንፈስ ጥበብን መታን ክወሃበካ፣ ኣዒንቲ ልብኻ መታን ክበርህ። ጸሎት ጸልየ ንጎ ንጎ። ከምዚ ናይ ገሊና ጸሎት ከይትገብሩ። ሓደ እዋን ሓደ መልኣኽ ከምዚ ኢሉኒ፣ "ጸሎትካስ ብጣዕሚ እንዳኸበደኒ" ኢሉ። እሞ ጸሎተይ ዝኸብደካ ዳ ናይ ክንደይ ሰባት ጸሎት ደይሎ ናተይ ጥራሕ ዳ ትኸብደካ ኢሉ ያንኻ። ጸሎትካሲ ክስታይ እንዳኾነ፣ እሞ፣ በጃኻ ናይ ክብደት ኣይጸልን። መልኣኽ እኮ ይዛረብን። ከመይ ዳ? ሰማይ ክዲ ከሎ እሕ እንዳልኩ እየ ዝድይብኒ። ብኸመይ ማለት? ግበረኒ፣ ፍጠረኒ፣ ስርሓኒ ዶ፣ ባርኸኒ፣ ገንዘብ ሃበኒ፣ ጥዕና ሃበኒ፣ ንደቀይ ባርኮ ክትብል ሕልል ኣቢልካ ኒኻ። ካልኣይ ካልእ ዓይነት ጸሎት ጸልዩ። ቋንቋ ቀይር። ሓደ መልኣኽ ሓቂ መሲሎም ኣብ ኣዲስ ኣበባ ከሎ መቸም እዚ ህዝቢ ክርስትያን ሎሚ ተጸሊሉ እንድሕር ዳ ሓደ መጺ መልኣኽ ርእየ ኢሉ፣ ብፍላይ ባንዴራ ኤርትራ ካ እንድሕር ተኸዲኑ ከምዚኣ ገይሩ፣ ኩሉ ህዝቢ እንታይ ኢሉካ? እንታይ ተዛሪቡካ? ነዚ ጥራሕ ኣይተስተውዕለሉ። ድሕሪኦም ጥራሕ ከይድ። ዋይ። በቃ፣ ኢቭን ዕለት ኖቨምበር ድያ? ኖቨምበር በቃ ክግምጠል እዩ፣ ከምዚ ከዓ ክኸውን ኢሎ ኣብ ኤርትራ ገለ በለ። ኣጠው ቀጠው። ሻባታ ለሓለበጠር። ኣጠው ቀጠው። ኣብ ሃጠው ቀጠው ኣትዩ። ኣቲኽን፣ ብፍላይ ተን ደቂ ኣንስትዮ። ሸር ከዓ ትገብሮ። እግዚኣብሔር ምሕረት ግበረልክ። እንታይ ማለት እዩ? ንምንታይ እዮም ሰባት ዘታልሉና ዘለዉ ኣብዚ ዘበን እዚ? ንምንታይ እዮም ገሊኦም መንፈስ ኣምላኽ ከም ዝተዛረቡ ገይሮም ይዛረቡ እሞ ንኣምኖም? ንምንታይ? ነቲ ናይ ሓቂ የሱስ ኣጸቢቕና ኣይፈለጥናን። ነዚ ኣብዚ ተጻሒፉ ዘሎ ኣምላኽ ንዕኡስ ኣጸቢቕና ስለ ዘይፈለጥናዮ ዝኾነ እዩ ዘታልለን። ቅድመይ ክንደይ ዓመት ገብር ኣብዚ 2003 ኣብ ስቶክሆልም መጺኡ ሓደ በርቂ ዝኾነ በቃ ኣእሚኑና ንኹላትና። ወረቅ ኣብ ሓደ ቦታ ብል ኣነስ ክንሰግደሉስ ቁሩብ ተሪፉና ነይሩ። በቃ እስኻ ዳግማይ ዮሃንስ ዶ ሳልሳይ ዮሃንስ መጥምቅ ኢልና ክንሰግደሉ ቁሩብ ተሪፉና። እግዚኣብሔር ምሕረት ገብር ንዓይ ግን ቪድዮ ይቀድሑ ምን ሽዑ ማለት እምበር ዘይሰገደ ሰብ የለን። ሓሳብ እኮ እዩ። ግን ነናይ ልብኻ ስለ ዝነገረካስ፣ ኡይ፣ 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 ሽዑ እታ ሓፍትና ከዓ ከምዚ ዝተበላ፣ ናይ ኣምሓርኛ እዩ እዚ ከዓ፣ እግዚኣብሔር ካንቺ ጋር ነው ተብላስ፣ ኡይ ኢላስ ወዲኻ። ኣንታ ሓፍቲ መጀመርያ ስምዒ። እግዚኣብሔር ካንቺ ጋር ነው ስለ ዝበላስ፣ እንታይ ድዩ ዝብለኩም ዘሎ? ተጠራጠሩ ዲኹም? ድምፂ ካብ ደገ ዲኻ ትደሊ? ዶ እቲ መንፈስ ምስክረልካ እዩ? ነዚ ንገሩን እምበር። እቲ መንፈስ ምስ መንፈስና ኮይኑ ይምስክረልና። ካልእ እኮ ምስክር ኣይድልየካን። ካብ ደገ ምስክር ተኾንካ ከጥፍኡኻ እዮም ገለ። ኣነ ነግረካ ኣለኹ። ስብከተይ ከዓ ኣይትዘውረኒ ናብ ካልእ። እማ ይብላ ኣሎ። ኣነስ ዝብሎኒ ጠፊእኒ ብጣዕሚ። ሃፂሙ ኣይተረድኣናን ዘሎ። ገለ ስሒትና ኣለና ብሩኻት። ኣብ ገለ ሃፂፅና ኣለና። ኣብ ገለ ዱር ኣቲና ኣለና። ብእውነት እዩ ዝብሎ። ዝገርም። እንታይ ተነበየልካ ከዓ ከምዚ ክትረክብ ኢኻ፣ ከምዚ ክስታይ ማኪና ዶ ገለ፣ ኣይ፣ በጃኻ ካልእ ኣምፃለይ። ኣብ ቃሉ ዘይተሰኣለ የሱስ ከይቀርቡልካ ተጠንቀቕ። ስለዚኡ ጉሮሮና ክሳዕ ንነቅዕ ኩሉ ግዜ ዝብለኩም፣ መጽሓፍ ቅዱስኩም ኣንብቡ ንብለሉ ምኽንያት ንየሱስ ዝመስሉ ካልኦት ክመጹ ስለ ዝኽእሉ ማለት እዩ። ስለ ዝኽእሉ እኮ ነቲ ሪል፣ the reality of Jesus is in the word ኣብዚ ኣሎ። እምበኣር እቲ ዘይምዕባይና፣ እቲ ዘይምውሳኽና፣ ገና ኣብ ናብራ ቁልዕነት ምንባርና ናብቲ ምልኣተ ህልውና ኣምላኽ ክንኣቱ ይኽልክለና። ስለዚ ድማ ጸባ ኢና ንምገብ። ስለዚ ድማ ዕጹም ምግቢ ክንበልዕ ኣይንኽእልን ኢና። You don't have the capacity. ካፓሲቲ የብልና። ንምንታይ? ቆልዑ ስለ ዘለና። ቆልዑ ማለት ስምዒታውያን ትፈልጡ ኢኹም። ኣርባዕተ ቆልዑ ስለ ዘዕበኹ ጽቡቕ ርዳእኒ። ንዓለም ብስምዒቶቶም ዝህውስዋ። በቃ። ድሕሪ ገጽካ ጽውግ ኢልካ ካልእ ነገር ስምዖም። ተስሒቕካ ናይ ሓቂ ዝሰሓቕካ መስሎም። በቃ ብኸምኡታት እዮም፣ ብስምዒታት እዮም። ቆልዑ እዮም። እንድሕር ደኣ ዊን ክብለካ፣ ደስ ክብለካ ከሎ ትጽሊ። ደስ ከይብለካ ከሎ ከዓ ወርሒ ምሉእ ከዓ ንድሕሪ ትጽሊ ኾንካ ቆልዓ ንእሽቶ ኢኻ። ሕራይ ዶ? ሕራይ ዶ ክሳዕ ሕጂ? እምበኣር ይብል ኣሎ፣ እቲ ወራሲ ንሕና ካብ ኮንና፣ ናይቲ ወራሲ ብቕዓት ኣዝዩ ኣገዳሲ እዩ። ኣዝዩ ኣገዳሲ እዩ። ብቕዓትና ዝምዘን ወይ ድማ ናይቲ ብቕዓትና ፍረ እንረኽበሉ መንገድን ድማ ንነገር ቁልዕነት ክንሓድጎ ክንጅምር ከለና እዩ። ቆልዓ ከለኹ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ፣ ከም ቆልዓ ድማ ተዛረብኩ ኢሉ። ሕጂ ግና ንነገር ቆልዓ እገድፎ ኣለኹ ኢሉ። ነገር ቆልዓ እንታይ ማለት እዩ? ነገር ቆልዓ ማለት ምርምሳስ ዝፈቱ፣ ምሕቋፍ ዝፈቱ፣ ኮንክሪት ዝኾነ ዝጭበጥ ነገር ዝፈቱ፣ ናይ ደገ ነገር ዝፈቱ፣ ምዝንጋዕ ዝፈቱ፣ ረኣይኒ ረኣይኒ ዝብል፣ ሕብርታት ዝፈቱ፣ ኮታ ኣቴንሽኑ ግን ብዙሕ ዘይኮነ፣ ኣቓልቡ ካብዝን ናብትን ዝገብር፣ ካብ ሓደ ምህሮ ናብቲ ሓደ ምህሮ ዝኸይድ፣ ብናይ ሰባት ምህሮ ፍሕሶ ድማ ናብዝን ናብትን ዝናወፅ ማለት እዩ። ቆልዓ ብሓፂሩ ማለት ከምኡ ማለት ኤፌሶን ከምኡ ኢሉ ሓቂ ናብዝን ናብትን ዝናወፅ ማለት እዩ። ቆልዓ ማለት ይስሓቅ ማለት እዩ። ኣብ ገዝኡ ከሎ እስማኤል ግን የላግፀሉ ነይሩ። ይስሓቅ ሕጂ ቆልዓ ስለ ዝኾነ ነዚ ኣታክ ወይ ድማ ንገዛእ ርእሱ ክከላኸል ኣይክእልን እዩ። ንእሽተይ ቆልዓ ስለ ዝኾነ ሳራ ክትመፅእ ኣለዋ ማለት እዩ። ቆልዓ ማለት ብገዛእ ርእሱ ጠጠው ዘይብል ማለት እዩ። ቆልዓ ካልኦት ሰባት ብዝወሰኑሉ ውሳኔ ዝነብር ማለት እዩ። ቆልዓ ብገዛእ ርእሱ ክውስን ብቕዓት የብሉን። ኣእምሩ ንእሽተይ፣ ዓቕሚ ኣእምሩ ንእሽተይ ስለ ዝኾነ። መጽሓፍ ጳውሎስ እምበኣር ይብል፣ ንነገር ቁልዕነት እናሓደግና ኢሉ። ንነገር ቁልዕነት እናገደፍና፣ ሓላፍነት እናተሰከምና፣ ካብ ናብራ ቁልዕነት ክንናገፍ ይግብኣና ይብል ኣሎ። እግዚኣብሔር ይመስገን። እግዚኣብሔር ይመስገን። ካብ ናብራ ቁልዕነት ክትናገፍ ይግብኣካ። ስምዑኒ፣ ሓበሻ ኩሉ እንታይ ኣፍሪቃ ብምሉኡ ክብል ከለኹ ኣነ፣ እቲ ንሱ ክገብሮ ዘድልዮስ ኣምላኽ ክገብረሉ ይጽበ፣ ይጽሊ ኸኣ። ተኣምራት ማለት ክነግረኩም፣ መቸም ናብ ድሕሪት እንዲና ክንምለስ። ተኣምራት ማለት ንስኻ ክትገብሮ ዘይትኽእል ነገር ኣምላኽ ክገብረልካ ከሎ ማለት እዩ። ተረዳዲእና ዶ? ኣነ ንስኻትኩምን ክንገብሮ እንኽእል ኣምላኽ ኣይገብረልናን። እንተ ሓፍትና፣ እንተ ዓብይተ እያ፣ ሕጂ ኣሜሪካ ኣላ። ሓደሽቲ ኢና፣ 91፣ 90 ድኸውን፣ 90 ክኸውን ይኽእል፣ 91። ሓደሽቲ ኢና፣ በቃ ኩለና ቆልዑ ኢና ገለ። ሕጂ ሓደ መዓልቲ ምስክርነት ኣለና ኢላ ማለት እዩ። ምስክርነት ኣለዋ ተባሂሉ ተዋሂብዋ ደይባ ኣብዚ ማለት እዩ። ዝበለ መልኣኽ ተራእይዋ። ኣሽንቲ ነው፣ ቆልዑ እኮ። ብዙሕ እቲ ምስክርነታ ነይሩ፣ ግን እግዚኣብሔር ንዓይ ይዛረበኒ ምስ በለት፣ ብጣዕሚ እቲ ቆልዓ ምዃነይ ሲ፣ ኩሉ ኣካላት እዩ፣ ኩሉ ኣካላት እዩ እዝኒ ኮይና። ኢለስ፣ እንታይ? ዛረብ ከመይ ገይሩ ይዛረብ እንዴ? እስከ እሞ ቁም ኢላ ካብቲ ምሳሌ ዝሃበቶ፣ ሱፐር ማርኬት ክኸይድ ከለኹ ሲ፣ ኢድ እግዚኣብሔር እናደገፈትኒ እየ ዝኸይድ። ወይ ጉድ! ድሓር ከይደ። ሽዑ ኣብ ሱፐር ማርኬት ምስ ኣተኹ፣ ነታ ኢደይ ድፍእ የብላ እሞ፣ ነታ ስቃጠላ ከምዚ ገይረስ፣ ኣቢለ ኣልዕል ኣቢለ ሲ፣ ሽዑ ናብቲ ባስኬት ኣእትዋ ኣቢለ። እንደገና ነዚኣ ይብለኒ እሞ የልዕላ። ኣነ ኸዓ ኣሚነ እያ። ቀጠው፣ ቀጠው። ኣምላኽ እያ እዩ ብዛዕባ ሱፐር ማርኬት ዓጂብዎ። ከምኡ ዝፈትዉ ሰባት ኣለዉ፣ ብፍላይ ደቂ ኣንስትዮ ፈልጠኪ። ሎማዓንቲ እዛ ርእስኒ እዩ ዘሎ። ከምኡታት ትፈትዋ። ከማኸን መንፈሳዊ የለን። ፈልጠክን እየ፣ ብጣዕሚ መንፈሳዊ እዩ። እግዚኣብሔር ይባርኽኩም። ግን ሓደ ሓደ ግዜ ኸዓ ተህፅፃና ኮንክን። ድሓር እቲ መልኣኽ ብዚ ገይሩ ክመፅእ ከሎ፣ ኣነ ከም ተሰሚዑኒ ገለ በጃኽና ግደፍና። ሕጂ ናብራ ቁልዕነት ማለት በልጭልጭታ ኢኻ ትፈቱ ማለት እዩ። ሕብራዊ ነገራት ኢኻ ትፈቱ። ኤልያስ ከምኡ ጸገም ነይርዎ። ነቲ ድምፂ እቲ ክሰምዕ እዩ ናብ ሲና ደይቡ። ሶ ሓኺሩ ድሕሪ 40 መዓልቲ ሓኺሩ ኣብኡ ጠጠው ኢሉ ሽዑ ድምፂ መፂኡ። ኤልያስ እንታይ ትገብር ኣለኻ ኣብዚ ኢሉ። ኢሉ ሽዑ ድምፂ ክፅበ እኮ እዩ። ነጉዲ መፂኡ፣ ዘየለ። ሓዊ መፂኡ፣ ዘየለ። ህቦብላ ንፋስ መፂኡ፣ ዘየለ። እኩል ኣይነበረን። ህዱእ ድምፂ ግና መፂኡ። ንምንታይ ዘንጎድጉደሎም ነይሩ ብሉይ ኪዳን ምስለኩም? መንፈሳዊ ምጽማም ስለ ዝነበሮም እዩ። ኣምላኽ ግን ሕጂ ውሽጥኻ ኣትዩ እዩ ዘሎ። ከምኡ ድምፅታት ኣይትጸበ። ኣነስ ከመይ ገይረ ክርድኣኩም እየ እሞ? እንድሕር ጽን ኢልካ፣ ኦኬ? ቴሌቪዥናትካ ኣጥፊእኻ፣ ሞባይልካ ኣጥፊእኻ፣ ንግሆን ምሸትን እናጸለኻ፣ እግዚኣብሔር ኢልካ ተንበርኪኽካ፣ መጽሓፍ ቅዱስ ኣብ ቅድሜኻ ገንጺልካ፣ እንተ ደኣ ትሃድእ ኮንካ፣ መንፈስካ ኣህዲእካዮ፣ ኣምላኽ ክዛረበካ ክጅምር። ኣብዚ እኮ መንፈስ ቅዱስ እዩ ዘሎ ብሩኻት። እዎ፣ ክዛረበካ። ካብ ናብራ ቁልዕነት ክንናገፍ ኣለና። ናብራ ቁልዕነት ካልእ ጸገሙ ረኣዩኒ፣ ረኣዩኒ ዝብል እዩ። ኣርባዕተ ቆልዑ ስለ ዘዕበኹ እፈልጥ እየ። ኣቦይ ረኣየኒ፣ ዳድ፣ ሉክ ኣት ሚ፣ ዳድ፣ ሉክ ኣት ሚ ክብሉ ኣሕስር እዮም ዝብሉ። ኣርባዕቲኦም ደቂ ክሕንብሱ ክሪኦም፣ ኣብ ሳዕሪ ክጎዩ ክሪኦም፣ ፉትቦል ክጻወት እየ ጽባሕ ክብሉ ክሪኦም፣ በቃ ሙሉእ መዓልቲ ምስኪናይ፣ እወ፣ ርእየካ ኣለኹ፣ ርእየካ ኣለኹ ዝወደይ ይብሎ ማለት እዩ። ረኣዩኒ፣ ረኣዩኒ ዝብል ቆልዓ ኾነ። ረኣዩኒ፣ ረኣዩኒ ዝብል። ድሕሪ ዓቢኻ ግን ከውሉኒ፣ ከውሉኒ ኢኻ። ሸልሓሎ መሽበተል ሓለበስቲር ክብሮ ሃብርህን ዮሃንስ መጥምቅ ኣነ ድምፂ ኣይትረኣዩኒ ኢሉ። ኣነ ድምፂ ናቱ እየ ጥራይ ይኽወል ኣሎ። ካብ ኩሎም ቅዱሳን ለጣቕ ንዝብል ንዓይ ድማ ተራእየኒ ኢሉ። እናተሓትካን እናጠፋእካን ኢኻ ትኸይድ። ክርስቶስ ኣባኻ እናደመቐን እናተራእየን እዩ ዝኸይድ። ንዓኻ ዝዓጅበካ ናቱ ምኽባርን ዘይምኽባርን እዩ። ናትካ ሽም ምስማይን ዘይምስማይን ኣይኮነን። ሃሌሉያ። ኣሜን። ኣሜን። ካብዚ ናብራ ቁልዕነት እምበኣር ክንወፅእ ይግብኣና። እሺ፣ እምበኣር እቲ ወራሲ ይብል ኣሎ። እቲ ወራሲ፣ ወራሲ ንክኸውን ቀዳማይ ዳግም ዝተወልደ ክኸውን ኣሎ። በዚ ተሰማሚዕና ኢና፣ ጸገም የብልና። ናይ ደም ርክብ ክህልወካ ኣሎ ምስቲ ትወርሶ ዘለኻ ሰብ። ኣነ ሕጂ ሓደ ሃብታም ዘመድ ይሃለወን እስከ፣ ደስ ይበለኒ እስከ፣ 10 ቢልዮን ዶላር ዘለዎ ዝቕመጥ ኣብዚ ሽወደን ኣለና ሓደ ዘመድ። ኦኬ። ሕጂ ምስ ሞተ እቲ ሰብኣይ ናይ መጀመርያ ተደለይቲ እቶም ኣዝማድ እዮም። ሓቀይ ኣላ ዶ ሰበይቱ? የላን። ደቁ ኸ? የለውን። ሓወቦታቱ ኸ? የለውን። ደቂ ሓወቦ ኸ? ኣሎ ሓደ እበሃል። ንእሽተይ ናይ ደም ርክብ ስለ ዘላቶ ምስቲ ሃብታም ሰብኣይ፣ እዚ ሰብ እዚ ወራሲ ይኸውን። ናይ ደም ርክብ ክህልወካ ናይ ግድን እዩ። ንሕና ድማ ምስኡ ናይ ደም ርክብ ኣለና ብጎይታና የሱስ ክርስቶስ። ወርሒ ወርሒ ኢኹም ትሰርዕዎ ትኾኑ ብዛ ዓዲ ሃቀይ፣ ቅዱስ ቁርባን ትሰርዕዎ ዲኹም? ወርሒ ወርሒ ድዩ? ኣይትሰርዑን ዲኹም? ሞት እዩ ዝዛረብ ዶ? ሓትት እኮ እያ ስራሕ። መዓስ መዓስ ኢኹም ትሰርዑ? ኣይስራዕን እዩ? ኣብ መወዳእታ ወርሒ ወይ ከዓ ኣብ ከክልተ ወርሒ። ደሓን ወርሒ ወርሒ ግበርዎ ድሕሪ ሕጂ። ኦኬ? ከም ሃዋርያ በቃ ክንእዝዝ ኣብ ስራሕ። እዚ ደም ክትሰቲ ከለኻ፣ እቲ ወይኒ ክትሰትዮ ከለኻ፣ እዚ ደም ክርስቶስ እዩ ኢኻ ትብል ዘለኻ። ነዚ ደም ክርስቶስ ድማ እሰትዮ ኣለኹ። ናተይ ደምን ናቱን ደምን ይጸናበር። ናተይ ህይወትን ናቱን ህይወትን ሓደ ይኹን። እቲ ስጋይ ዝበልዕ ደመይ ድማ ዝሰቲ፣ ኣነ ኣብኡ እነብር፣ ንሱ ድማ ኣባይ ይነብር ኢሉ ኣሎ። ሓቀይ ድዩ? ስለዚ ደም ክርስቶስ የሱስ ኣብ ውሽጢ ነፍሲ ወከፍና ሕጂ ይዘዋወር ኣሎ። ደም መን ይዘውር ኣሎ ውሽጥና? ስለዚ ምስ የሱስ ክርስቶስ ዝምድና ኣለና ማለት እዩ። ምስ ክርስቶስ የሱስ ዝምድናና ዝተመስረተ ኣብ ደሙ እዩ። ኣብ ምንታይ እዩ? ኣብ ምንታይ እዩ እዛ ጓለይ? ኣብ ደሙ እዩ። እምበኣር ኢሉ ኣነን ኣሕዋተይን ኢሉና ኣሎ። ሕጂ ንሓንቲ ጓል ከምኡ ኢለያሲ፣ ክርስቶስ ሓወይ ኢለስ ክፍክር ውዒለ ኢለያስ፣ በጃኻ እባ ቁሩብ ኣይትሕስሮ እባ ጎይታይ ጥራሕ በል ኢላትኒ። መንፈስ ሃይማኖት በሃል እዚ። ክርስቶስ ከኣ ሓውኻ እዩ። ሓወይ እስከ በሉ። ኣብ መጽሓፍ ቅዱስ ኣሎ። ስምካ ንኣሕዋተይ ከዘንትወሎም፣ ኣብ ማእከል ማሕበር ድማ ከመስግነካ እዩ። ኣሕዋተይ ንምባል ድማ ኣይሓፍርን እዩ። ዘሕፍር እዩ እኳ። ኣሕዋተይ ክብለና ንዓና ዘሕፍር እዩ ማለት እዩ። ማለት ዘሕፍር ሓፀርትን ነዋሕትን ስለ ዝኾንና ዘይኮነስ፣ ደዓን ገዲፈ ኣለኹ። ዘሕፍር እዩ። ፃፀይ ሓወይ ክትብሉ ንፃፀ። ነዚ ሓንቲ ዘይብሉ። ወዲ ሰብ ከዓ ኣብ ቅድሚ ኣምላኽ ክቖም እዩ። ፃፀ እኳ እዩ። ንሱ ሓወይ ክትብሎ ትሃድም እምበር ትደሊ። ሃድም ይሃድም። ግን ክርስቶስ ከምኡ ገይሩ። ኣሕዋት ክርስቶስ ኢና ክንብል ከለና እምበኣር፣ ንሕና ናይ ደሙ ተኻፈልቲ፣ ናይ ህይወቱ ተኻፈልቲ ብምዃንና፣ ኣቦ ኣምላኽ ኣቦና ይኸውን፣ ክርስቶስ ድማ ሓውና ይኸውን፣ ኣያና ይኸውን። ኣምሓሩ ጽቡቕ ቃል ኣለቶም፣ ወንድም ጋሼ ይብሉ። እንታይ ይብሉ? እንታይ ይብሉ? ወንድም ጋሼ። ዮሴፍ እምበኣር ኣሕዋቱ ነይሮም፣ ሓቂ 11 ኣሕዋት ነይሮም። ተካላት እዮም እቶም ኣሕዋቱ፣ ተካላት፣ ተካላት። እቲ ሓደ ናብ ዓራት ናይ ኣቦኡ ኣትዩ፣ ምስ ዚልሃ ድዩ ሓቂ፣ ምስ ዚልሃ ደቂሱ፣ ክኸፍእ፣ ምስ ሰበይቱ ኣቦኡ ደቂሱ፣ ኣዲኡ ከም ማለት እኮ። ስምዖንን ሌዊን ከዓ እንታይ ክብለኩም እዩ? ማፍያ እሞ እንታይ ኣሎ? ስምዖንን ሌዊን ማለት ኣዋልድ እንዲኹም ዘለኽን ክንገድፎ እምበር፣ ዝገበርዎ ሸምዓልቲ ከዓ ጉድ እዩ። ጉድ፣ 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 ጉድ ሸምዓልቲ። ተገዘሩ ድማ። እቲኦም ከዓ ገረታት እዚኦም ናይ ህይወት ዝፈርሖም ተባሂሎም ተገሪዞም፣ በቃ ኩላ ምስ ቁስላ እያ። ክፋት! እዚኦም እስራኤል ክኾኑ፣ ካብዚኦም ስቲ ጎይታና ክውለድ ሰባት ክፋት! ሽዑ ንምሸት ብስሕለት ምስ ቁስሎም ከሎ ቆስተሮም። ያዕቆብ ክምርቆም ከሎ መወዳእታ ኢሉ በቃ በዞም ክልቲኦም ነፍሱ ስሕልል ኢለ ፋሕ ከብሎም ኢሉ በቃ ክፉኣት። መን ተሪፉና? ዝብላዕ የብሎምን ኩሎም። ይሁዳ ከይዱ ኣብ ከነኣን ዝገበሮ ድራማ ትፈልጡ ኢኹም። ብሓዊ እንድድዋ ገለ ገለ። ኣይ፣ ዋላ ሓንቲ ጥቅም የብሎም። ንሓዎም ሸይጦሞ ነቦኦም ተኻኽ ዘበሉ ዕዋላታት እዮም። ሕጂ ናብ ግብፂ ኣትዮም። ኣብ ግብፂ ምስ ኣተዉ ሓዎም መቸም ሓዎም ኣብ ሰማይ ምስ ከድኩ ተቐዲምኩም ኢኹም። ጳውሎስ ኣብ የማነይ፣ ዮሴፍ ከኣ ኣብ ጸጋመይ እዩ። ዳዊት ረሲዐ፣ ዳዊት ዳበይ ይኸውን? ትፊተይ ዋላ ክኸውን እዩ። ነዚኦም ክኽበብ እየ ኣነ፣ ቀዲመኩም እየ። ዮሴፍ ሓዎም ለባም እዩ። መታን ጉዶም ከይወፅእ ጉዶም ኣብ ውሽጦም ኣብታ ፋሚሊ ገይርዋ። ሕጂ ምስ ኣተዉ ካብ ግብፃውያን ጉዶም ዝፈልጥ የለን። ትፈልጡ ዲኹም? ሸየጥቲ ሓዎም ምዃኖም ኣይፈልጡን እዮም እቶም ግብፃውያን። ከዊሉሎም እንዲ። ክርስቶስ ድማ ከዊሉካ ኢና። በቲ ደሙ ስለ ዝኸለለካ ኣብ ሰማይ ክትኣቱ ብቕዓት ረኺብካ። ኣይግባእካን። ሲኦል ክትኣቱ እዩ ዝግባእካ። ክትጓሓፍ እዩ ዝግባእካ። በቃ። ግን ክርስቶስ የሱስ ስለ ዘፍቀረካ፣ ደሙ ገይሩ፣ ብደሙ ስለ ዝሸፈነካ፣ ታሪኽካ ክርስቶስ እምበር ታሪኽ የብልካ። ኣሜን። እጃኻ ኣሜን በል። ኣሜን። ታሪኽና የሱስ እዩ በቃ። ኣሜን። ታሪኽ ዝበሃል ከማን የብልና። ኣሜን። ወደ ዓርከይ ድሕሪ 20 ዓመት ኣቢሉ ካናዳ መተዓቢተይ ዕዋላታት ኢና ነርና። ሕጂ መፂኡ ንካናዳ ከም ዝበሉኒ ልዕሊ 10 ሰዓት ዘዊሩ መፂኡ ንዓይ ክርእየኒ ማለት እዩ። ኣብ ጎይታ ኣይኮነን። ድሓር ኮፍ ኢልና ነዕልል። ነብሰይ ሕልል እካ በለት። ሳሚ ይዝከረካ ዶ ኣብ ኣስመራ ከለና እቲኣ ካቻ ነይራትና መን ሽማ ትበሃል ክብለና። ካቻ ማለት ገርል ፍሬንድ ማለት እዩ። ኣይዝከረኒ ካብሎ ኣነ። ሽዑ ይገርም። መን ሽማ እኳ ሽም ይጠቕሰለይ፣ መን ሽማ እኳ ኣይዝከረንን እዩ። እዝከረካ ዶ ሰኺርና ኣብቲ ዩኒቨርሲቲ በቲ ግንቢ ከምዚ ኢልና ጸዲፍና ክንኣቱ? ፈጺሙ ይዝከረኒ። I have no history apart from Christ. ኣሜን። ታሪኸይ ተወዲኡ። ኣብቲ መቓብር ተቐቢሩ ተወዲኡ ታሪኸይ። ታሪኽ የብለይን ብጀካ ክርስቶስ። ኣሜን። ብሕሉፍ ታሪኽካ ከሰስቲ ኣይተጥሪ። ብሕሉፍ ታሪኽካ ሎሚ ንገዛእ ርእስኻ ኣይተርኣያ። ሓድሽ ፍጥረት ኢኻ። ኩሉ ብክርስቶስ የሱስ ሓድሽ ፍጥረት እዩ። ብክርስቶስ ኮይኑ እምበር ኣዒንትኻ ዝተኸፍተ፣ ዳግም ዝተወለድካ፣ ናይ ደም ርክብ ድማ ዘለካ ክትከውን ይግብኣካ። ራብዓይ ድማ ናይ ቃሉ ፍልጠት የድልየካ። እየ። ክሓተኩም እየ ካበይ ከም ዝበፅሓና ዝመፅእ ዘሎ ሰሙን። ሰንበት ምዃኑ ድዩ? እምበኣር ንቓሉ ካብ ሰማይ መን እዩ ከውርደልና መታን ከይትብል፣ መን ከ እዩ ንሲኦል ወሪዱ ካብኡ ከምፃልና መታን ከይትብል፣ እቲ ቃል ኣብ ጥቓኻን ኣብ ኣፍካን እዩ ዘሎ ይብል። ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ዘይቀውም፣ ኣብ መንበር መላገፅቲ ድማ ዘይቅመጥ፣ ነቲ ሕጉ ግና ለይትን መዓልትን ዝመራምሮ ሰብሲ እንታይ እዩ? ብፁዕ እዩ። ንሱ እተተኽለት ኦም ድማ ይኸውን። እንታይ ሽዑ? ዝገብሮ ኩሉ ድማ ይሰልጦ። ዓወት እዩ ዝበዓል እዚ። ሓደ ካብቲ ውርሻኻ እዩ። ኣምላኽ ዝኣመሞ ይሰልጦ ዶ ይሰልጦ? ንገሩን እምበር። ይሰልጦዎ። እስኻ ድማ ዘርኢ ናይ ኣምላኽ ስለ ዘሎካ፣ ነዚ ቃሉ ተስተንትን እንድሕር ደኣ ኮይንካ፣ እዚ ቃሉ ካን ክሪኤት ናይ ምፍጣር